ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ናይ ሎሚ ትሕዝቶና ካብ ኣገረምቲ ዕላላት ገድሊ ኣብ ትሕቲ ዝብል ኣርእስቲ፣ ሕጂ ዓዲምናያ ዘሎና ገዲም ተጋዳሊት ጽገ ኣለም ጽገ ጭብያ፣ ብጭብያ ዝያዳ ትፍለጥ ጽገ፣ ፍልይ ዝበለ ታሪኽ፣ ገድላዊ ታሪኻ ከተዕልለና እያ ሎሚ ዓዲምናያ ዘሎና። እሞ ጽገ፣ መጀመርያ እንቋዕ ደሓን መጻኺ። ሕራይ፣ እስከ በዛ ጭብ ትብል ቅጽል ስምኪ ኢና ክንጅምር። ዳርጋ ዝበዝሕ ሰብ ብኡ ዝፈልጠኪ፣ ሳጓ ኸኣ መተካእታ ስም ኮይኑ እውን ይቕጽል እዩ። እንታይ እዩ መበገሲ ናይዛ ሳጓ እዚኣ? ኣብ ቤት ትምህርቲ እዩ፣ ቤት ትምህርቲ ካደር ማለት እዩ። ሳሕል ኣብ 80ታት እዩ። እወ። ቤት ትምህርቲ ካደር ኣብኡ ምስ ወረድና፣ እወ። ኣጋጣሚ ማለት ቁሩብ ሕጂ ገጂፈ እየ ዘለኹ፣ ደቐቕ ዝበልኩ እየ ነይረ። እወ። ቀጣኔ ሕጂ ብቕድመይን እታ መስርዕናስ ኣጋጣሚ ኩሎም ግጅፍቲ እዮም። እወ። ኣነ ደቃ ሕጂ ብትሕቲኦም ኣትየ ከምዚ ክስታይ ይብል ስለ ዝነበርኩ፣ ሓንሳእ ጻዕዳ መልጎም ይብሉ፣ ሓንሳእ እታ ሽሙ፣ ግን እታ ዝዓበየት ብጭብያ ክስታይ ትኸውን። ጭብያ፣ እወ። ብጭብ። ጽቡቕ። እሞ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለዪ ጽገ፣ ብድሕረ ባይታ ክንጅምር፣ ኣበይ ኢኺ ተወሊድኪ? ደሓር ከ ንሜዳ መኣስ ተሰሊፍኪ? ኣስመራ ተወሊደ፣ ኣብ ገዛ ማንዳ ማለት እዩ። እወ። ኣስመራ ክሳብ ቀዳማይ ኣዚለ ክፍሊ ኣብኡ ተማሂረ ማለት እዩ፣ እንዳ ቄሶ። ካብኡ ንስድራ ቤተይ ባጽዕ፣ ኣቦይ ባጽዕ ስለ ዝነበረ ስርሑ፣ ባጽዕ ከድና ማለት እዩ። ኣብ ባጽዕ ከኣ ክሳብ ሻድሻይ ክፍሊ ኣብ ሕንጥብሎ ተማሂረ ማለት እዩ። ካብ ሕንጥብሎ ጀነራል ገይረ ምስ ሓለፍኩ፣ 75 መወዳእታ ማለት እዩ፣ ጀነራል ገይርና ሓሊፍና። 76 ምስቲ ዝነበረ ኩነታት እዩ ንሜዳ ተሰሊፈ ማለት እዩ። 76 ተሰሊፍኪ። ተሰሊፈ። ኣብቲ እዋን እቲ ንሜዳ ክትስለፊ ዝደረኸኪ ኩነታት እንታይ ነይሩ ጽገ? ከመይ ነይሩ? ከመይ ትዝክርዮ? ኣነ እኳ ብዙሕ ከምዚ እየ ነይረ ክብለካ ኣይክእልን እየ። ግን እቲ ዝነበረ ኩነታት ሓደ ምንቅስቃስ ናይ ተምሃሮ ነይሩ። ብዓቢኡ እዚ ናይ በዓል ሽዕብ፣ ናይ በዓል ሕርጊጎ፣ እምበረሚ ድዩ? እምበረሚ ይመስለኒ። ከምኡ ምቕታል ነይሩ። ጸላኢ። ብዓቢኡ ኸኣ ሕርጊጎ። ሕጂ ናቱ ጽልዋታት ኣብቲ ቤት ትምህርትታት ምዕግርጋር ነይሩ። 75 ሲ ዳርጋ ዘይንመሃረሉ ክሳያት ነይሩ። ምንቅስቃሳት ነይሩ። መጺኦም ውጹ ብሉኻ። ጥልቕ ዝበለ ግን ፍልጠት ኣይነበረንን ኣነ። ምንቅስቃስ ከም ዝነበረ ትፈልጥ። ሕጂ መምሃራን ነይሮም ኣብኡ። ንኣብነት ሕጂ መምህር ኣለም ንብሎ ነይሩ። ቅድሚ ዝኾነ ትምህርቲ መወዳእታ እያ ነይራ እታ ናቱ ትምህርቲ። እወ። ምሸትን ንግሆን ኢና ንመሃር ነይርና። ሕጂ ሰዓት 5 ካብ ሕንጥብሎ ንገዛውትና ክንከይድ ከለና ብኣውቶቡስ ኢና ንኸይድ፣ ግን ንሱ ሕጂ ብእግርና ንዑና ይብለና። ብእግርና እንዳኸድና ከለና ኣብኡ ሕጂ ብዙሕ ዕላላት የዕልለና። ናይ ኤርትራ ነጻነት ከምዚ እዩ ገለ መለ ኢሉ ይዛረብ። እወ። ማለትሲ ይጉስጉሰና ነይሩ። ደሓር በዓል እዚአን ምርያም ኣስረስ ትበሃል ነይራ፣ ስውእቲ እያ ማለት እዩ። እወ። በዓል ንሳተን ከዓ መጺአን ናብቲ ቤት ትምህርትታት ክንስለፍ ከም ዘለና ጎስጓሳት ይገብሩ ነይሮም ማለት እዩ። ግን ብዙሕ ክሳይ ተኣሽሙ ኣይነበረንን። ኣብ ገዛና ከዓ ኣቦይ ብዓቢኡ ውድብ እዩ ነይሩ፣ ኣኮይ እውን ነይሩ። ከምኡታት ውድባት ስለ ዝነበሩ ማስ ጥልቕ ዝበለ እኳ ኣይሃለወኒ ደኣ እምበረይ ገለ ታሽሙስ ነይሩ እዩ ማለት እዩ። ጽልዋ። ኣቢልኪ ነይርኪ? እዋ፣ ሻድሻይ ክፍሊ እየ ሽዑኡ፣ ጓል 14፣ 13 እየ ነይረ ማለት እዩ። ድሓር ከመይ ወፂእኪ? ከመይ ነይሩ? ንመላለስ ነይርና። እወ። ማለት ምስቲ ዕግርግር ክኸውን ከሎ ንእንኩሉ ንኸይድ ነይሮም ውድባት፣ ኣሕመድ ዝበሃል ነይሩ፣ ዓብደላ ዝበሃሉ ነይሮም፣ ነይርና ማለት እዩ። ግሩፖ ኮይና ንዑናይ ይብሉና፣ ከምዚ ዓካት ክንኣሪ እዮም ድብሉና ኣብቲ ከባቢ። ግን ንዓካት ደይኮነስ ንሶም ክራኸቡ እዮም። ሕጂ ኣነ ብርሃነ ኣፍሮ ሓደ ግዜ ረኺብና ንጋደል ኢሉና ንኸይድ ማለት እዩ። ሕጂ ንዓኣቶም ረኺብዎም ተመለሱ ደሓን ይብሉና ማለት እዩ። ሰለስተ ግዜ ወሲዶምኒ ካብኡ ይምለስ ማለት እዩ። ተመሊስና። ደሓር ግን ንሳቶም ከይዶም ማለት እዩ፣ ኣይተመለሱን። ንሕና ኣብታ ሳልሰይቲ ማለት እዩ ምስ ተመለስና፣ ልኡል መኮነን ሓንቲ ወርሒ ተማሂረ፣ 74 ወፂኤን ዘተመለሳ ነይረን። ጊደይ ተኽለን ትዕበ ኢሳቕን ዝበሃላ ክልቲኤን ኣለዋ። ግደይ ኣብ እንዳ ምንጅቤላ፣ መኒሽሙ ኸዓ ተቤሳ ካላ ሬድዮ መሪና ድጓና ትሰርሕ ኣላ ማለት እዩ። እሳተን ተኣሲረን ብዋሕስ ወፂኤን ስለ ዝነበራ ንሕና ስለ ዘይንፈልጦ ሕጂ ግደይ ማሽን ኣነን ኢና ምስኣ ማለት እዩ። ምሳተን ነዚኤን ከይደን ስለ ዝነበራ ንኸይድ ንበረኻ ንበሃል ማለት እዩ። ንኸይድ ኢልና ንኸይድ ማለት እዩ። ብኸምዚ ኸዓ ንስለፍ ማለት እዩ። ሰሙን እግሪ ክስታይ ኣቢልና እንጂ ብናይ ጀብሃ ነይሮም፣ ሻዕብያ ነይሮም። ንሕና ሕጂ ጥልቕ ኢለ ሕጂ ደሓር ኢኻ ትርድኦ፣ ብዙሕ ኣይንፈልጦን ኢና፣ ግን ሻዕብያ ጥራሕ ኢና ንብል። ምኽንያቱ እቶም ስድራ ቤትና እውን ኣቦይ ሕጂ ህዝባዊ ግንባር ሻዕብያ፣ ህዝባዊ ሓይልታት ክብል ስለ ዝሰምዖ ነበርኩ እውን ኣብ ህዝባዊ ሓይልታት ንኺድ ንበሃሃል ማለት እዩ። እሳተን እውን እተን ክልተ ካብኡ እየን ተመሊሰን። ባሕሪ ባሕራ ጥሜት ስለ ዝነበረ ድዩ እንድዒ ብዝኾነ ተመሊሰን፣ ገለ ጸገማት ስለ ዝነበረን ተመሊሰን ማለት እዩ። ክምለሳ ዝደልያስ መልስወን ነይሮም ማለት እዩ ሽዑ። ሕጂ ንዓኣተን ሒዝናየን መገዲ ፈልጣ እየን ኢልና ብዝኾነ ሒዞምና ከይዶም፣ ገባር እዮም ማለት እዩ ዝሕዙና። ናበይ ኢኽን ትደልያ ብሉና። ናብ ሻዕብያ ኢልናዮም ከዓ ንሕና ማለት እዩ። ሕጂ እሶም ሓቢኦም እዮም ዝወስዱና ዘለዉ። ማለትሲ እቲኦም ከይረኽብዎን ኣጋጣሚ ናብ ኣባላት ክፍለ ህዝቢ የብፅሑና ማለት እዩ። እታቶም ከትቡና ተኸቲብና ማለት እዩ። ኣብ ሓንቲ ፍጻሜ ብምትኳር ኢና ሕጂ ክንዕልል። እስኺ ብጸላኢ ተማሪኽኪ ኣብ ትሕቲ ጸላኢ ኣቲኺ፣ ብዙሕ ጸገማት ኣሕሊፍኪ እንደገና ከዓ ናብ ሰውራ ተመሊስኪ ከዓ ኣቲኺ። እስከ ብዛዕባ እዛ ኣጋጣሚ እዚኣ ኣዕልልና። ሕጂ ታዕሊም ወፂአ ንጀማሂር እየ ተመዲበ። ኣብ ጀማሂር ኣብ ወክዛግር ነይርና። ወክዛግር ክሳብ ኩነታት ምዝላቕ ኣብኡ ንሰርሕ ነይርና ከም ወዳቢት ኣባል ቤት ፅሕፈትን ኮይነ ማለት እዩ። ካብኡ እቲ ኩነታት እቲ ናይ 75፣ ናይ 78 ምዝላቕ ስለ ዝመፀ እቲ ኩነታት ስለ ዝተቐየረ ንሰሜናዊ ባሕሪ ወሪድና። ኣብ ሰሜናዊ ባሕሪ እውን ልክዕ ከምኡ ከም እታ ዝነበርናዮ ማለት እዩ። ጀማሂር እናተንቀሳቐስና ኣብ ፍሸይ ኣባል ጀማሂር ኮይነ ዝሰርሕ ነይረ ማለት እዩ። ካብኡ እቲ ኩነታት እንዳበለ ምስ ከደ እቲ ምጅማር ናይ ሻድሻይ ወራር እውን ስለ ዝነበረ ዳህሳስ ብድሕሪ መስመር የብል ስለ ዝነበረ እንደገና ካብቲ ቦታ ከዓ ንሕና ንዓንሰባ ዝሊቕና ማለት እዩ። ዓንሰባ ምለዛናይ ነይረ። ምለዛናይ ወዳቢት ኣካልን ኣብቲ ቦታ ከዓ ከም ኣባል ቤት ፅሕፈት ኮይነ ከዓ ሰርሕ ክልቲኡ ኣብ ጀማሂር ስኒ ትውድብ እንደገና ከዓ እቲ ቤት ፅሕፈት ከዓ ተማልእ። ኣነ ሕጂ ኣብቲ ማእከላይ ቦታ ስለ ዝነበርኩ እታ ማእከላይ ቦታ እታ ዘለኻያ ዓዲ እቲ ንስኻ ኢኻ ትቆፃፀሮ ማለት እዩ። ትውድብ ተብል። ኣብዚ ኩነታት እዚ ሕጂ እቲ ናይ 84 ማለት እዩ። 84 እቲ ኩነታት ናይ ኤርፖርት ምስ ተሃርመ ማለት እዩ። ድሕሪኡ ኢና ንሕና ሕጂ ንማረኽ። ሕጂ ኩሉ ግዜ እቲ ናይ ጸላኢ ኩነታት ድሕሪ መስመር ምዝላቕ ምኻድ ምባል ስለ ዝነበረ ኣብ ሓደ ቀዋሚ ክሳይሲ ኣይትሕዞን ኢኻ ነርካ። ሕጂ ቀዋሚ ኣብታ እዋን እቲኣ ግን ልክዕ ሰዓት 4 እዩ ማለት እዩ ምዝዛም ናይቲ ዞባ ናይ ስፖርት ክስታይ ነይሩና። እቲ ንጥፈታት ሲ ልክዕ ከምቲ ደጀን ናይቲ ካልእ ቦታታት ኣብቲ ድሕሪ መስመር እውን ልክዕ ከምኡ ይካየድ ነይሩ ማለት እዩ። ባህላዊ ንጥፈታት ኣሎ፣ እዚ ስፖርታዊ ንጥፈት ኣሎ፣ ካልእ ምስቲ ስራሕካ ኣዛሚድካስ ኩሉ ክስታይ ኣሎ፣ ትምህርታዊ ኣሎ። ሕጂ ምዝዛም ናይ ስፖርት ስለ ዝነበረና ኣጋጣሚ እታ ምዝዛም ናይ ስፖርት ኸዓ ኣነ ኣባል ማለት ሲ ተፃዋቲት እየ ነይረ። ኩዕሶ ክንፃወት ብኣና ትጅምር ስለ ዝነበረት ሜዳ ክንኣቱ ኣቲና ክንጅምር ከለና እቲ ወታደራዊ ኩነታት ስለ ዝተቐየረ ውፁ ይበሃል፣ ንወፅእ። ኩሉ ሰብ በቦትኡ ይኺድ። ክሳብ ፍርቂ ለይቲ ከዓ ኩሉ ሰብ ክወፅእ ኣለዎ ጠርኒፉ ይበሃል ማለት እዩ። ሕጂ ንሕና ከድና ማለት እዩ። ንሕና ኣብቲ ቦታ ስለ ዝነበርና፣ ጀማሂር ስለ ዝኾንካ፣ ኣብቲ ቦታ ከዓ ምስቲ ህዝቢ ርክብ ስለ ዘለካ፣ ክትእዝዝ እንድሕር ኮንካ፣ ነቲ ካልእ ኣሃዱታት ከተብል እንድሕር ኮንካ፣ በቲ ኣባል ክፍሊ ህዝቢ ኢኻ ተሳልጥ ማለት እዩ። ሕጂ ንሕና ናህና ወዲኡ እቲ ካልእ ስርሓት ነቲ ህዝቢ ማለት ነተን ካልእ ኣሃዱታት ዘድልየን የእዱግ ድየን ገለ ድዩ ገለ ትእዝዝ እቲ ኣባል ጀማሂር እዩ ማለት እዩ። ኣብዚ ሕጂ ንሕና ድሮ ወዲእና ፍርቂ ለይቲ ማለት እዩ። ቅድሚ ፍርቂ ለይቲ መብዛሕትኡ እቲ ኣሃዱታት ወፅእ ነይሩ። ገለ ገለ ኣሃዱታት ግን ነይረን ደይወፃ፣ ምክንያቱ ዘይተወደአ ነይሩ። ኣብታ እዋን እቲኣ ከዓኒ ዳርጋ ወርሒ ኸውን ይመፅእ ፀላኢ፣ እቲ ቦታና ኣይኣትዎን እዩ። ኣጋጣሚ ካብ ደቂ ሸሓይ ይምለስ ወይ ካብቲ ካልእ ቦታታት ይምለስ፣ ክወፍር ይበሃል። ከምኡ ስለ ዝነበረ ኣነ ሕጂ ብዚኣ ልክዕ ከም ቀደሙ እዩ ዝብል እምነት ስለ ዝነበረኒ ይግድደኒ ማለት እዩ። ሓላፊ መስርዒ ማለት እዩ፣ መራ መስርዒ። ደሓን ኣለዉ፣ ናይ እንዳ ማሕበራዊ ጉዳይ ኣለዉ እሞኒ ኣነ ንዕኦም ቁሩብ ክሕግዞም፣ ምናልባት የእዱግ ድደልዩ ወይ ገለ እንድሕር ኣለዉ ኮይኖም። ሕጂ ደሓን ክተርፍ ምስኦም ዳሕሮት ክወፅእ ይብል። ካልኦት ኣሃዱታት ከዓ ናህና ናይ ጀማሂር ማለት እዩ፣ ብበዓል ናይ ድንበዛን ገለ ደይወፁ ስለ ዝነበሩ ምስኣቶም ክወፅእ እየ ማለት ክንወፅእ ዝብል እምነት ስለ ዝነበረኒ ጥራሕ እየ ይተርፍ ኣነ። ፀጋ ከዓኒ ካብ ካልእ ዞባ እያ ትመፅእ ዘላ። ካብ በዓል ናይ በዓል ከባቢ ኣፍዓበት እያ መፅያ ማለት እዩ፣ በዓል ሽዕብ። እሳ ከዓኒ ብፍሉይ ስራሕ እያ መፅያ ናብኡ ማለት እዩ። ኣብኡ ስለ ዝነበረት ኣብቲ ናይ ዞባ ሕጂ እምበኣር ኩልኹም እንድሕር ኣለኹም ኮይንኩም ስጋብ ንመፅእ ኣብቲ ናይ ዞባ ቤት ፅሕፈት ትእከቡ ኢሎምና። ኣብኡ ነምሲ ማለት እዩ። ምሸት ዳርጋ ኩሉ ወፂኡ። ሕጂ ኣነ ነይሮም ናይ እንዳ ምልክት ማለት እዩ ዝመፁ፣ ናይ እንዳ ስለያ ማለት እዩ። ሕጂ መፂኦም ኢታ ደሓን ገለ መለ ይብሎም፣ ደሓን እዩ። ፀላኢ ኣይኣተዎን፣ ደቂ ሻሂ ይብሎም ኣይኣተዎን ኢሎምኒ። በቃ እሞ ቤት ፅሕፈትና ሻሂ ግዳ ድዩ ተስቲዩና ይብለና። ሕጂ ነጊረሎም እኸይድ ኣነ ማለት እዩ ናብቲ ካልእ ቦታ። ምክንያቱስ ኣብቲ ቦታ ቤት ፅሕፈት ምዃኑ ዝኾነ ለይቲ ስለ ዝነበረ ምውፃእ ዝኾነ ምልክት ከይህልዎ ወይ ወረቐት ወይ ገለ ወዲቑ ከይከውን ኢለ ይወርድ። ወሪደ ኣብታ ቤት ፅሕፈትና ርእየ ዝኾነ ዝነበረ ኣላዒለ ይብል። ሕጂ ፍታ ፊትና ስገር ኢለ ኣቦይ ወልደማርያም ንብሎም ነይሮም። ኣቦይ ወልደማርያም ከመይ ሓዲርካ ብሎ። ሕጂ ስንብዱ እሶም ንዓና ምስ ረኣዩ። ሕጂ ቀሪበ ኣነ ኸዓ ወላ ሓንቲ ኣተውን እኮ ፀላኢ ኣቱን ኢኻ ኣብዚ ገለ ይብሉኒ። ኪድ ጥራሕ ኣንቲ ርግምቲ ይብሉኒ። ከተጉሂና ሕማቕ ከተርእየና ኪድ ይብሉኒ። ሆይ ኣቦይ ወልደማርያም ኣይኣተውን ደሓን ኣጆኻ ብሎም። እሶም ግን ድሮ ሪኦሞም በቲ ሩባ ኣሎ ብኡስ ኣትዩ ኣሎ ፀላኢ። ፀላኢ ከም ዝመፀ። ኣትዩስ ሓሊፉና ኣሎ። ንዓናስ ድሮ ከምዚ ገይሩ ተቐኒቱና ኣሎ ማለት እዩ። እታ ንኸደላ ቦታስ ዓፅይዎ ኣሎ ማለት እዩ። ሕጂ ሰዓት ክንደይ ኣቢሉ እዩ እዚ? ሕጂ ሰዓት፣ ሕጂ ኣነ ተተሓዝኩላ ልክዕ ሰዓት 8 እዩ። ንግሆ ወጋሕታ እዩ፣ ንግሆ ሰዓት 8 እዩ። ዕለት 15 ወርሒ 6 ማለት እዩ፣ ሰዓት 8። ሕጂ ኪዲ እንደ ድብለኪ ደለኹ፣ ኪዲ ቀልጥፊ ይብሉኒ። ደሓን ኣቦይ ወልደማርያም ኢለ ኣነ ሕጂ ግምጥል እብል። እቲአን ናይ ካልእ ኣሃዱ፣ እተን ናይ ካልእ መሳርዕና ማለት እየን ነይረን፣ ሓፋሽ ውድባትና ገለ ዝነበራ። ኣብ እታ ፊት ቤት ፅሕፈትና ኣላ ሓንቲ ዓባይ ገረብ፣ ኣብኣ ኮፍ ይብሉ። ንዐአን ምስ ረኣዩ ሕጂ ተኹሲ ይጅምሩ። መፂኽን ኢለየን ኣነ ሕጂ ቁሩብ ኪድ ምስ በልኩ ተኹሲ ይጅምር። ዳጎይኹ ከይደ ሕጂ ኣነ ንብረት ስለ ዝነበረኒ ነታ ሳንጣይ ተሰኪመ ይወፅእ። ፀጋ ከዓ ጋሻ ነይሩ ሓደ ካብ ቦታኦም ዝመፀ ማለት እዩ። ነንዳ ሃንደሳ ኣርኢና ኢሎማስ ሳሃ ትኸይድ። ሕጂ እታ ዕጥቂ ሪኣ ኣለኹ ኣነ። እታ ዕጥቂ ሪኣያ ወፂአ ነቶም ካልኦት እቲ ወዲ ኣይኣተወን ፀላኢ ድበለኒ ሕጂ ንዕኡ ተመለስ ኢለ የብሎ ማለት እዩ። ተመለስ ንዓይ ክስታይ ትገብረለይ ኢለዮ። ምክንያቱ እታ ዕጥቂ ኣላ ነቶም ሰብኣይን ሰበይትን ኣብኣ ከለዉ ክቐትልዎም እዮም። ደሓር ዝኾነ ወረቓቕቲ እውን ክፀንሓ ክእል እዩ ኣብቲ ቦታ። ኣብቲ ብሽክልታ ጀማሂርሲ ኩሉ ግዜ ሳንጣናስ ብሽክልትና እዩ። እወ። ሕጂ ኣብኡ ክህልዋ ስለ ዝኽእል ነታ ዕጥቂ ከምፅኣ እየ ይብሎ። እሞ ገለ ብላኒ ተኩሰለይ ጥራሕ ይብሎ። ተኸላኸለለይ ይብሎ። ኣይረኣኽዎምን ኣነ ኣብቲ ጥቓና ከም ዘለዉ። ጥራሕ ኔው እዩ ምስ ትኩሱ ዘሎ እንዳጎየኹ እየ መፅየ። ኩሉ ሰብ ይኸይድ ኣሎ። ሽዑ ነታ ዕጥቂ ኣትየ ከውፅኣ ከለኹ ተኩሱ ድዩ ተኩሰን ኣየረጋገፅኩን። ግን ተኩሲ መዓት እዩ ሕጂ እሶም ዝትኩሱ ዘለዉ። ክትኩስ እውን ኣይክእልን እዩ። ምክንያቱ ድሮ ንሳቶም ኣትዮምና እዮም። ሕጂ ኣነ ናብኣ ኢለ ነታ ዕጥቂ ኣውፂኣያ ምስ ከድኩ ኣቦይ ሚኒሽሙ ከምዚ ኣገርግሩ እቲኦም ሰብኣይን ሰበይትን ኣጆኹም ኣጆኹም ደሓን እዩ። ሰልኩም ጥራሕ ክፈሉ ባዕለዮም እዮም ገዲዶምና ኢለዮም። ይወፅእ ማለት እዩ። ነታ ዕጥቂ ቦግ ኣቢለያ ውፅእ ምስ በልኩ ሕጂ እቲ ወታደር ኣብታ ቅድመይ ነታ ብረት መዚንዋ ጠጠው ብል ከምዚ ኢሉ ሰንቢዱ፣ ኣነ ኸኣ ኣይተጸበኽዎን። ንዓኣ ክስታይ ገይረ፣ ከምዚ ግምጥል ክብል ከለኹ ቡምባ ክስታይ ደርብየልና ማለት እዩ፣ ቡምባ ትኪ። ሕጂ ኣብቲ የእማን ኣለዎ እቲ እንታይ ሽሙ፣ ሓደ እቲ ትኪ ዓብሊኹኒ፣ እቲ ወታደር እውን ወዲቑ፣ ኣነ ኸኣ ወዲቐስ ኣብዚ ኢተይ ናብዚ እንታይ ሽሙ ሃሪሙኒ ማለት እዩ። እቲ እንታይ ሽሙ ብድድ ኢለ ግን እኸይድ። ከይደ ሕጂ በታ ሑጋ ወፅኤ ከምዚ ኢለ ከይደ ነቲ ደንደስ ሕጂ እንዳ ሰጊረዮ። ሰጊረ ምስ ወደቕኩ ናብ ጸጋ ሒዞማ ንኣ ኸኣ ቅጥቅጥዋ ማለት እዩ። ኣነ ኸኣ ናብኦም ኣቱ ማለት እዩ። ሕጂ እሳ ናብታ ዕጥቃ ኢላ፣ ኣነ ኸኣ ናብቲ ዕጥቂ፣ ነታ ዕጥቂ ከውፅእ ኢና። ቴናስ ነታ ሓንቲ ዕጥቂ ኢና። እታ ዕጥቂ ሕጂ ናይ መን እያ ነይራ? ናትኪ ድያ ናይ ጸጋ እያ? ናይ ጸጋ እያ። እወ። ናታ እያ። ሕጂ ክልቴናስ ንዓ ኢልና ኢና ንመጽእ። ኣነ ኣጥየ ወፂአ ግን ነታ ዕጥቂ ስለ ዝረኣኽዋ እታ ንብረትሲ ክትተርፍ የብላን። ሓደ ህይወት ናይቶም ሰባት፣ ካልኣይ ነገር ከዓ ቀዳይ ነገር ሳም ጀማሂር እያ፣ ሓላፊት እያ። ኣብቲ ብሽክሌታ ዝኾነ ክስታይ ኣለዎ፣ ዶክመንትስ ክህሉ ክእል እዩ፣ ዋላ እታ ሽም ሃሉ እምበር ክህልዋ ክእል እዩ። ሕጂ ጥራሕ ነቶም ሰብ ገዛ ዘይኮነስ ዋላ ናብቲ ዞባ እውን ዝኾነ ክስታይ ክትልክም ኢኻ። ብኸምኡ ኢና ክስታይ ድሓር ዕጥቅኻ ኣብ ከምኡ ኩነታት ከዓ ገዲፍካዮ ክትከይድ ከዓ ክስታይ ኣይገበረካን ማለት እዩ። ሕጂ ንኸምዚኣ ኢልና ክልቴና ነብል፣ ክልቴና ንተሓዝ ማለት እዩ። ሕጂ ንክልቴና ሃርሙና ማለት እዩ። ግን ንዓኣ ከጋሰስዋ እዮም ክስታይ ድገብሩ። ኣነ ሕጂ ወዲ እየ ድመስል፣ ወዲ መሲሎም ርእሰይ ሓፂር እዩ። ኩሉ ክስታይ ከዓ ምልክት ዝኾነ ክስታይ ኣይብልን እዩ። ሕጂ ዕጥቀይ ምሳይ ከም ደሎ ከምዚ ምስ ሃረመኒ በቲ ኣርቢጂ ናይ ቡምባ ኣርቢጂ ገይሩ ከምዚ ገይሩ ምስ ሃረመኒ ዚቴ ከምዚ ወዲቐ። ግን ምስቲ ናይቲ ዕውልውል ሕጂ በዚ እንታይ ሽሙ ወፅእ ደም ማለት እዩ። ደም ወፂኡ ሕጂ ግን እንታይ ሽሙ ይኮንኩን። ድሓር ዕጥቀይ ምሳይ ከም ደሎ ምስ ተረዳእኒ ከምዚኣ ገይረ ምስ ሓዝኩ በዚ ከዓ መሊሱ ነታ ክስታይ ምስ ከፈትኳ ነታ ቡምባ ኣብዚ ምስ ሃረመኒ እታ ቡምባ ትወድቕ፣ እቲኣ ሒዛ ማለት እዩ፣ እታ ዕጥቀይ የብልዋ ማለት እዩ። እሞ ከምዚኣ ክስታይ ንኸውን ተታሒዝና እንዳ ቆጥቆጡ ክጋሰሱ ክስታይ መሰበሉ ንሕና ንቃለሶም ብሎም ብፍላይ ጸጋ ናይ ኳ ወዲ መሲሎም ግደፋ ብሉኒ። እሳ ከዓ ክስታይ ትኸውን። ኣብ መጨረሻ ሽዑ እቶም ኩሉ ሚሊሻሲ ኣነ ኣብቲ ቦታ እየ፣ ናህና ሓፋሽ ውድባት ዝነበሩ፣ ናህና ሚሊሻ ዝነበሩ እዮም። ኣብቲ እዋን እቲ ምስቲ ዝነበረ ኩነታት፣ ምስቲ ዝነበረ ናይ ምዝላቕ ድዩ ዋላ ምስቲ ዝነበረ ናይ ድርቂ ኩነታት ዝዓጠቑ ነይሮም ኣብኡ ማለት እዩ። እንጂ ብዙሕ ቦታታት ገዲፍና ስለ ዝወፃና፣ እቲ ዝወፅእ ወፂኡ፣ እቲ ዝተረፈ ከዓ ናይ ግድን እዩ ምስኦም ክመሳሰል ማለት እዩ። በጀካቶም ከዳዓት ገዲፍካ። ሕጂ ሽመይ ይፅውዕ ማለት እዩ። ኣጆኺ፣ ሕጂ ዝኾነ ነገር ክንተሓባበረኪ ኢና እዩ። ሕጂ ከምኡ ክብሉኻ ከለዉ እስኻ ናይ ሓቂ ድዮም ዝተሓባበሩኻ? እስኻ ኣይትኣምንን ኢኻ። ምኽንያቱ ከዲዑ ዝደልይዎ ስጋዕ ዝረኽቡ እዮም። እወ፣ ሕጂ ኣብቲ እዋን እቲ ከዓ መብፃዕታት ነይሩ። ሓደ ኣባል ጀማሂር ድሓዘ ንደገ ምኻድ፣ ፖሊስ ባገን መኪና ምሃብ፣ ኣባል ባይቶ ዘበለ ከዓ 5,000 ንደገ፣ ንህዝባዊ ሚሊሻ ድሓዘ ከምኡታት መብፃዕታት ነይሩ። ሕጂ ይዝክሮን ረሲዐዮ ኣለኹ፣ ዳናጊረዮ። ከምኡ ብምብፃዕ ስለ ዝነበሩ ንስኻ ከዓ ንዓ ኢኻ ትሓስብ። ሕጂ ክብለፁልካ እምበር ካልእ ክስታይ ክገብሩ ኣይኮኑን ኢልና፣ ደሓን ደሓን ኪድ ጥራሕ እንተ ዲኻ ክትሕግዝ ገለ ኢና ንብሎም ማለት እዩ። ኣብ መወዳእታ ካብታ ሽዑኡ ክጋሰሱ ሓስቡ ዝነበሩ ተገላጊልና ማለት እዩ። ሕጂ እቶም ገሊኦም ሕጂ ተሰሚዕዎም። ሕጂ ኣነ ነይሮም ኣባላት ሃንደሳ፣ ገሊኦም ኣኼባ ዝነበሮም ነይሩ። ሕጂ ናብኦም ገጾም መፁ ስለ ዝነበሩ፣ ማለት እታ መገድና ሲ እዚኣ እንታይ እያ፣ እምባት በቕሊ፣ እምባት በቕሊ ኢና ብኡ እዩ እቲ መገድና ማለት እዩ። ናብኡ ኢና ክንከይድ እታ መገዲ ንሕዛ ዘለና። ሕጂ ናብኦም ክመፁ ስለ ዝርእይዎም ዘለዉ እንታይ ገይሮምሎም? ወፂኦም ምልክት ገይሮምሎም፣ ከምዚ ገይሮም ማለት ሲ ጸላኢ ከም ዘሎ ምልክት። ሕጂ ንዓና ደኣ ደይተህድመና በጃኻ ገለ ኢልናዮ። ህዲምካዮም ምሽ ኣለኻ እዚኦም ንዓና ህድመና። ሕጂ ደኣ ከመይ ገይረ ከህድመክን? ኣንተይ ተትኸውን፣ ሕጂ እዚኦም ኩሉ ንብረትክን ገለ መሊኽን ሒዞሞ፣ ንሶም ሒዞሞ ስለ ዘሎ ከህድመክን ኣይክእልን እየ። ግን ካልእ ዝኾነ ነገር እንድሕር ኣለክን ኮይኑ ክተሓባበረክን ንብለና ማለት እዩ። እንጂ ኣብቲ ሳንጣ ዝነበረ ነይሩና። ንዓኣ በል ክስታይ ግበረለይ ይብሎ። ኣብኣ ዝተሓባበረኒ ይብሎ። እንጂ ንዐአን ኣምፂኦም ሰባቢሮሞን ማለት እዩ። ሲል ነይሩ ንኡ። ነታ ሲል ሴሮም ማሕተም። ማሕተም፣ እዋ። እንጂ እታ ፕላስቲክ እያ እታ ፅሕፍቲ ዘላታ። እታ ፕላስቲክ ከ ይብሎ። በታቲኹ ርእይኒ፣ ናለኪ ይብለኒ። ግን ተጠንቀቕ ይብለኒ። ወላ ሓንቲ ዳሕኒ ንሱ ወዲ ዓዲ እዩ። ሚሊሻ ስርናይ። ሚሊሻ። እንጂ ተሓባቢሩኒ ማለት እዩ። ሕጂ ከምኡ ምስ በልክዎ፣ ሕጂ ካልእ ግን ይብለኒ። ካልእ እንታይ ክትሕግዘና ትኽእል? በጃኻ ህድመና። ከህድመክን ኣይክእልን እየ። ግን ይብለኒ፣ ዕድሜኽን እስኺ ብፍላይ ኣንእሽዮ ከውፅኹ ምእንቲ። እዋይ፣ ንኣሽቱ ኣብ ውግእ የሳትፉ ኣለዉ ከተብል ደሊኻ ዲኻ? ድላይኪ ይብለኒ። ግን እንተ ደኣ ከምዚ ጌርኪ ንኢስኪ፣ ዕድሜኺ እንድሕር ኣንኢስክዮ፣ ክስታይ ክትገብሪ ትኽእሊ። ነጻ ክትወጺ። እወ። ኣየበልናን። ብዝኾነ ሽዕኡ፣ ምሳና ተታሕዙ ታሽሙ ነይሮም። ህዝቢ ኣባላት ባይቶ ነይሮም፣ ካብቶም ዝዝክሮም፣ ሚሊሻ እውን ነይሮም። ተታሕዙ። እወ፣ ሽዑ ኣብቲ ዓዲ ምስ ጸንሖም ሳ ኣኪቦሞም፣ ሒዞሞም ማለት እዩ። ሕጂ ንዓኣቶም ክሳይ ገይሮሞም፣ ኣኪቦሞም። ሕጂ ኣነ ስንብድ ንዕኦም ምስ ረኣኹ ማለት እዩ፣ ሰንቢደ። ሕጂ እንታይ እዮም ድብሉኒ ደለዉ? ብዛዕባኽን ሲ ብዙሕ ነገር ተዛሪቦም ኣለዉ። ሕጂ ህዝቢ። ተታሓዙ ኣለዉ። ተታሒዞም ስለ ዘለዉ ብዙሕ ነገር ከዓ ተዛሪቦም ኣለዉ። ሕጂ ስኢልክን፣ ነብስኽን ኣይተበላሽዋ። ዝኾነ ቅድሚ ክሳይ ምግባርክን ኣቕርቦም ይብሎም። ኣነ ሕጂ ቅድሚ ናብቲኦም ህዝቢ ምቕራብና ማለት እዩ። ናባና ኣቕርቦም፣ ዝኾነ ንዓና ከዓ ድፈልጠና ከም ዘየለ ከዓ ኣነ ባዕለይ ድሕሪኡ ዋላ ረሽነና ይብሎ ማለት እዩ። ከምኡ ኢልናዮም። ንሕና ከዓ ኣይኮናን። ሕጂ ኣብዚኣ ኣሃዱና ኢና ንቕይር ዘለና። ምኽንያቱ ኣባላት ጀማሂር ከም ዘይኮንና ኣባላት ቁጠባ ምዃንና ኢና። ሕጂ ብዙሕ ናይ ቁጠባ ክስታይ፣ ከምዚ ክስታይ ይመስለካ። ንሕና ካብታ ነቲ ህዝቢ ምእሳር፣ ነቲ ህዝቢ ካብ ምግፋዕ ኢልካ ኢኻ ትሓስብ። እወ። እ? እሱ ዘይኮነ ግን እቲ ብዓቢኡ ከዓ እቲ ኣብቲ ቦታ ዘሎ ሓይሊ በቲ መቑነን ክፈልጥዎ ከም ዝኽእሉ እውን ካብቲ ሕቶታቶም ክንፈልጥ ክኢልና ማለት እዩ። ግን ካብኡ ናብኡ ሲ ዋላ ነቲ ህዝቢ ክስታይ ጌርካስ ኣብኡ ሓይሽ ዝብል ክስታይ ኢና ነቲ ጌርና። ህዝቢ ሓራ ክትገብር እወ። እወ። ሕጂ ኣብቲ ከምኡ ኢልናዮም እሞ ወዲእክን ኢኽን? እወ። ኣብኡ ሕጂ ናይ ብሓቂ ኣብሲሎምና እዮም እቲ መጀመርታ፣ ነብስና ሲ ቆሲሉ እዩ። ብማህረምቲ። ብማህረምቲ። ሕጂ እቱ ምስ በልና ናብቲ ኣኼባ ሒዞምና ተሳእና ነበላ። ሕጂ ክትብላ ኢኽን ገለ ኢሎምና። ሕጂ እንታይ እዮም ዝገብሩ? ኣብቲ ህዝቢ ኣኼባ እቲኦም ሒዞሞም ነሩ፣ ገለ 15፣ 16 እዮም ዝኾኑ ኣኪቦሞም። ምስ ረኣኾም ሕጂ ኣነ ስንብድ። ሕጂ ዋላ ንሳቶም ከዓኒ እንታይ ሽሙ ኾኑ ስንብዱ። ይስምዖም። ንዕኦም ከዓኒ ልክዕ ከምኡ እዮም ኢሎሞም መስለኒ። በቃ ሕጂ ኣብዚኣ ነብሱ ክሳይ ደገበረ ትፈልጦኦም እሶም ነጊሮም ስለ ዘለዉ ብዛዕባኹን፣ ተቃልዖኦም ገለ ይብሉ። ሕጂ በቲ ዝኾነ ምልክት ንኸይንገብር ፊትና ኣሎ። በዚ ኸዓ ንዕኦም ዝርኢ ኸዓ ክስታይ ኣሎ። ምሳና ኸዓ ኣለዉ። እቲ ምንቅስቓስኩም ዝርኢ። ከይርእዩ። ሕጂ ኣነ ምስ ሰመሩ፣ ኣነ ዝኾነ ካብዚኦም ሰባት እዚኦም ኣነ እንደ ኣብዚኣ ቦታ ነይረ ዝኾነ ሰብ ዝፈልጦ የብለይን። እዚኦም ሕጂ ንዓኹም ክቕበሉ ኢሎም ዝኣተዉ እዮም። ካብ ኣቑሻት ገለ መለ ኣይፈልጡን እዮም። ትፈልጡና ኢልና፣ ኣይንፈልጠክንን? ኡፍ ኢሎም ይብለካ። ሕጂ ክስታይ ምስ እናፈለጡኸ? ትፈልጡና እዮም። እወ። ኣነ ኣይፈልጠኩምን እየ። ዋላ ሓደ ሰብ ዝፈልጦ ካብዚኦም የለን። ስለዚ ስኒ ድላይኩም ግን ዋላ ቀጥቂጥኩም ዲኹም ኣቢልኩም ከተእምንዎም ትኽእሉ ኢኹም። ንነብሶም ከድሕኑ ክመስሎም፣ ክገብሩ ክብሉ። ንፈልጠኒ ኢና ዋ ከምዚኦም ክብልኹም ይኽእሉ እዮም። ብዝኾነ ንዓይ ድፈልጠኒ የለን። እዚኣ ግን ኣብዚ ኮነን ኣይፈልጥዋን እዮም። ኣይንፈልጣን ኢሎማ። ጸጋ። ኣይፈልጦምን ኢላቶም ሳ፣ ኣነ ኸዓ ኣይፈልጦምን እየ። ኣብዚ እዩ ቦታ ኣይበለቶምን፣ ድፈልጡና ኸዓ የለን። እምበር፣ ትፋለጡ ኢኹም ጽቡቅ ጌርኩም። ብኸምዚኣ ሕጂ፣ እንዳደፍኡ ሕጂ ንዓና ወሲዶምና ማለት እዩ። ናብቲ ኣብ ሓንቲ በዓቲ እትዮምና። ሕጂ ሽዑ በቃ ክቐትሉና እዮም ኣብዚኣ ማለት እዩ ገለ ኢልና ሕጂ ንሕና እንዳተጸበና ከለና፣ ካልኦት መጺኦም ሓቲቶምና ማለት እዩ። ሓቱ ንሕና ዋላ ሓንቲ ንፈልጦ ነገር የብልናን ኣባላት ቁጠባ። ሕጂ ካብታ ዝደቐቐት እንታይ ትበልዓ፣ እንታይ ትሰቲ ኩሉ ሓቲቶም። ሕጂ ሓይሊ ንኽፈልጡ እዮም እንዳ ሃንደሳ ዶ እንዳ ገለ መነ መን ኣሎ ኣይንፈልጥን ኢና። ንሕና ሓላፊና ሃቡ ዝበለና ሕሩጭ ክንዲ ዝሃብዎም ይብሉና ህቡና። ዓደስ ክንዲ ዝሃብዎም ይብሉና ንህብ። ሽኮር ስንቂ እንተዘይኮይኑ፣ እወ እሞ ሕጂ ኣነ ሕጂ ንሓደ ሰብ ክንደይ መቖነኒ መዓልቲ ምዃኑ ካብኦም እየ። ንሓደ ሰብ ክንድዚ እዩ ዝወሃብ። ሕጂ ክንደይ ትህቡ ነይርኩም? ኣይንፈልጥን ኢና ብመቖነን ከም ዝወሃብ። ጥራሕ ነዚኦም ከምዚኦም ሃብዎም ምባል። እሞ መነ መን ኣለዉ? ሕጂ ኣብዚ ሕጂ ሓይልታት ብዙሓት ሓይልታት ከም ዘለዉ ነጊርናዮም ማለት እዩ። ካብቲ ህዝቢ ኢኽን ተውፅኦም ዘለኽን። ኣብዚኣ ሕጂ ዝረሳዕኩልካ፣ እቲ ኣብ መለዛናይ ከለና ምስ ተተሓዝና ንዓና ንብረት ከም ዝነበረና ስለ ዝፈለጡ ሕጂ ብዙሕ ነገር ኣብዚ የጨንቑና። ኣሲ ገንዘብ ነይሩ ዝተታሕዘ ምሳይ ዝነበረ ማለት እዩ። እዚኣ ቦርሳ እዚኣ ናይ መን እያ ይብሉኒ። ሰጊረያ ስለ ዝኸድኩ እየ። እዚኣ ምሳይ ናተይ እያ ኢለ። ቁጠባ ከም ዝነበርና ሕጂ ሪኦሞ ብኡ ኢና ይብሎም ሕጂ ኣነ ማለት። ኖ ኣበይ ኣሎ እቲ ዝነበረ? ሕጂ እንታይ ገይሮም መስለካ? እቲ ናይ ሰልዲ ክሳይ ዝነበረ ኣብኡ እትዮሞ። እቲ ወረቓቕቲ፣ እቲ ገንዘብ ግን ኩሉ ወሲዶሞ ማለት እዩ። ሕጂ ወሲዶሞ፣ ኣንሶላና ወሲዶሞ እዮም፣ ሰዓትና ወሲዶሞ እዮም። እዚ ሻርባ ክሾህ ነይሩ፣ ገለመለ ኩሉ ወሲዶሞ እዮም። ወሲዶሞ ሲ ኣብ ክሳዶም ገይሮም ኣብኡ ንሪኦም ኢና። ሰራዊትና ይወስድን እዩ ኢሉና፣ ግን ደርቢኽንኦ ኣለኽን ኣምፅኦ እዩ ኢሉ ሕጂ የብለና ማለት እዩ። ስርዓዮም ኣነ ከምፃልካ እየ ይብሎ ሕጂ ኣነ። ደሓር ኣምፂዎም እቶም ክሳይ ደበሉ ማለት እዩ። ኣንሶላ ናተይ ሕጂ ሰማያዊት ነይራ፣ ናይ ፀጋ ከምኡ ዓይነት እዚ ፍልይ የብሎ። ነዚ ኮምፕላሴኒ እዮም ገይሮም። ኣለሊኽዮም ዲኺ? ኣለሊናዮም ኢና። ማለት ሲ ክዳኖም ከማን ሲ ፍሉይ ኮምፕላሴኒ ስለ ዝገበሩ ኣብዚ እዮም የእትዮሞ እቲ ንብረት። ኣብዚ ከእትዎ ከለኻ ሪኦም ኣለኹ ኣነ። ይሃርሙኒ ስለ ዝነበሩ ግን ሃርሙና ስለ ዝነበሩ እንታይ ይገብሩ ኣለውስ ንርኢ ነይርና ኢና። ሕጂ ኣይሰርቁን እዮም ሰራዊትና ገለ መለ። ክፍትሾም ኣነ ኢለዮ። ኣበይ ከም ዘእትዎ ክነግረካ ኢለዮ። ሕጂ ጸፊዕኒ እቲ ሓደ። ኣብዚ ኮምፕላሴን እናሃለካ ተነፊሑ ይብሎ ሕጂ ከምዚ ገይሩ። ደሓር ክፍት መሰበሎ ነዚ እቲ ክፈቶ ኢልዎ ከምዚ ምስ ገበሮ ወዲቕዎ። ሕጂ ነቲ ክልተ ክሳይ መሰበሎ እዚኦም ኩሎም ነተን ሰዓትና ሰዓተይ እዚ ወሲዱ ኣሎ፣ እዚ እንታይ ሽሙ ወሲዱ ኣሎ፣ እዚ ኸዓ ገለ ኢልና ሕጂ ኩለን ክሳይ መሰበልናዮም። ነተን ኣንሶላና እታ ሰዓት ኣምጻ ኣቢሉ ሂቡና፣ እታ ኣንሶላና ኸዓ ሂቦሙና ማለት እዩ፣ ክሾኽና ገለ ሂቦሙና። እቲ ሰልዲ ሽዑ ንኩሎም ውስድ ኣቢሎም ክንደይ ነይሩ፣ ሕጂ ኩሉ ይረኸብዎን ክንደይ ነይሩ እንደ ኣብታ ወረቐት ኣላ ማለት እቲ ዝነበረ ሕጂ ነግሮም ማለት እዩ። ሽዑ ነጊርናዮም። ኖ ካልእ ነይሩ እዩ ኣምፅኦ ይብሉና። ምክንያቱ ንሰራዊትና ከተፀልማ ዋላ ከይረኸብካዮ ከለኻ ከማንሲ ንሰራዊትና ከተፀልማ ኢኽን እንዲኻ ኢልካና፣ ግን ረኺብካዮ ኣብ ሰራዊትና ምሳና ረኺብካዮ ምስ ሰራዊትካ ኢኻ ረኺብካዮ፣ ከመይ ጌርካ ከምኡ ትብለና? ሕጂ ሓደ እቲ ምዝንጣል ንዕኦም ክስታይ ገብሮም ይሓርቁ ይፀፍዑኻ የብሉ። ንሕና ከዓ ድርቕ ኢልና በቃ ከምኡ ክስታይ ንኸውን። ሕጂ ቃኘው እዚ ቃኘው ሕጂ እንዳ ክንደይ እንዳ ክንደይ እንድዒ ይፈልጦምን ኢና እንዳ ክንደይ ምዃኖም ዳ ሓይልታት ከም ዘለዉ ጥራሕ ኢና ንፈልጥ። ሃንደሳ ሃንደሳ ከም ዘለዉ ፈልጡ፣ እዋ ሃንደሳ ኣለዉ፣ ግን እንዳምንታይ ከም ዝኾነ እኔ ንፈልጦምን ኢና። ሕጂ ቁፅሮም ይሓቱኻ፣ ሓንቲ መስርዕ ክንደይ ሰብ ኣለዋ ገለ መለ ከምኡታት ሓቱ። እሞ ንሕና ደኣ ተዋግ ኣብኡ ደይ ነበርና ሓይልታት ኣይኮንናን። ክንደይ ትሕዝታ መስርዕ ሲ ንፈልጥ ኢና። ብኸመይ ደኣ ትህቦም? ንኣብነት ሕጂ ንሓደ ሰብ ንመዓልቲ ሲ ርብዒ ኪሎ ድዩ ርብዒ ድዩ ገለ መለ ግራም ከምኡ ኢሉና። ምናልባት ሕጂ እቲ ግዜ ስለ ዝነውሐ ረሲዐዮ ኣለኹ። ኣይንፈልጥን ኢና። ንኣብነት ንእንዳ ሃንደሳ ሕጂ ኩሉ እቲ ንሃንደሳ ጥራሕ ዝወፅእ ኣይኮነን ብምሉእ ነቲ ኣሃዱ። ንገለ ክፋል ናይቲ ሃንደሳ ይመፁ ህብዎም። እሞ በብመስርዕ ኢኹም ትህቡ ማለት ድዩ ኢለ። እንድዒ ኣይንፈልጥን ኢና። ብኣምሓርኛ እዩ ዝኹሉ። እወ፣ ሕጂ ንሕና ኣምሓርኛ ኣይንኽእልን ኢና ኢልናዮም ኢና። ምኽንያቱ ንሕሱ ስለ ዘለና፣ ንቕይር ስለ ዘለና፣ ነቲ ኣሃዱኻ ንክትሓስብ ዕድል ትረክብ ማለት እዩ ምስ ሓተቱኻ። ምክንያቱ እቲ ስጋዕ ዝትርጎመካሲ እስኻ እውን እንታይ ታሽሙ ክትጥቀም ትኽእል ማለት እዩ። እዚኣ ሕጂ ክልቴና ክስታይ ጌርና ድገበርናያ ማለት እዩ። ዋላ ኣስማት እውን ክስታይ ክንገብር ምስ ሓሰብና ኣብ ውሽጥና ብዙሕ ከምዚ ዝብለካ እቲኦም ፅዑኻ ገለ ስለ ዝነበሩ ክንቅይር ከም ዘይንኽእል ፀገማት ስለ ዝነበረ እውን እታ ሽም ጌርና ማለት እዩ። በታ ሽምና ከይድናያ ማለት እዩ። ሕጂ ብከምዚኣ ኣብዚኣ ማለት እዩ ወዲእና ነብል ማለት እዩ። ኣይትቕይራን ኢኹምና ቦታ ትሕብራና ኢሎምና ቦታ ኣይንፈልጦን ኢና። እታ ቦታ ኢሎምና እታ እንዳ ቁጠባ እታ ኣብቲኣ እያ በቃ ብኣ ትኸዱ ገለ ኢልናዮም። ኣይወሰዱናን። እታ ዝነበርናዮ ገዛና ኣብዚኣ እያ ገለ ኢልናዮም። እቲ እንዳ ጀማሂር ደይኮነስ ኣብቲ ኣበይ ምዃኑ ፈልጥዎ እዮም ከም ምፍላጥ ግን ዝኾነ ሓንቲ ገዛ ኣርኢናዮም ኣብ ማዕዶ ማለት እዩ። ሕጂ እንታይ ኢሎና እቲ ሓደ ኣብኡ ግን እንዳ ቁጠባ ኣይኮነን እንዳ ቁጠባ ንሕና ዝነበርናዮ ኣብኣ እያ። መኻዚኖኹም ከ ኢልና በብቁሩብ እዩ ድመፀና ካባይ ኢና ንህብ ካበይ የምፅዎ ኣይንፈልጥን ኢና። ካበይ ተምፅዎ ኢሎምና ሕጂ ሓንቲ ክስታይ ካብ ኣስመራ ብምንታይ ትልእኹ ብምንታይ ሕጂ ንሕና ካብ ኣስመራ ኣይነምፅእን ናሕና እዩ ገንዘብና ኢና ንብሎም ሕጂ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ ክኸውን ዜና ውሽጥን ወፃእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ሕጂ ንኹሉ ክትክሕዶ ከለኽን እንታይ ዋጋ ትኸፍላሉ ነርክን? እዚ ሕጂ ማህረምቲ ኣሎ ግድን። እዋ፣ ፀፋፍዑኻ፣ ፀፍዑኻ። እዋ፣ ንኹሉ ኢኽን ኮ ትክሕዶ ዘለኽን ሕጂ። እዋ፣ እዋ። ሕጂ ኣብታ ምርመራ ከቕርቡ ከለዉ ሕጂ ብፍላይ ኣብታ ታሽሙ ብዙሕ ተስፋታት ነይርዎም። ሓፋሽ ውድባት ክረኽቡ ዝተሓበአ፣ ምክንያቱ ቅልጡፍ ስለ ዝነበረ እቲ ምምፃእ፣ ንብረትና ከም ደይውፃእና ኣብቲ ከባቢ ተሓቢኡ ከም ዘሎ ሲ የብሉ እዮም፣ የረጋግፁ እዮም ማለት እዩ። እንጂ ገለገለ ኣቑሑት እውን ዝረኸብዎ ነይሮም መስለኒ፣ ብድሕሪ ኣነ ድሓር እየ ዝሰምዕ ዝፈልጥ። ሕጂ ኖ፣ ምክንያቱ ሲሉና ኣነ ሕጂ ሓደ ኣትሪሩ ሰዓት ክንደይ ፈሊጥኩም ኢልና። ትመፁ ከም ደለኹም ካብ ኣስመራ ቅድሚ ምብጋስኩም ፈሊጥና ወፂና ኣለና ኢልናዮም። ኣይፈለጥኩም፣ ሰዓት 4፣ ሰዓት 4 ክንብገስ ከለና ሲ እሶም ኣይፈለጥኩምን ኢልና። ፈሊጥና። ንሕና ስፖርት ነርና ሲ ካብ ስፖርት ከማን ሲ ከይድና ኢና ፈሊጥና። ኣሃድኡ ከይዱስ ወፂኡ እዩ ክብሉ ሰብ ገለ ኢልናዮም ማለት እዩ። ብኸመይ ፈሊጥኩም ገለ እያ ይብሉ እንዶ? ንሕና እንታይ ንፈልጥ፣ ናይ ሓሩጭ ጥራሕ ኢና ንፈልጥ ኢልናዮም። ብዛዕባ ሓሩጭ ሕተተና ክንምልሰካ ኢልናዮ። በቃ ብኸምኡ ኢና ንኽሳይ። ካበይ ተምፅዎ? ካብ ኣስመራ ኣይኮናን። ናይ መን ደኣ ናህና? ካበይ ይመፅእ ናትኩም? ናህና ገንዘብና። ህዝባዊ ግንባር ነብስኻ ምኽኣል እንድዩ ዕላምኡ። በቃ ናህና ንሓርስ። ኣበይ ትሓርሱ? ኣበይ ትሓርሱ? ንሓርስ ኣብዚ ዘለናዮ ንሓርስ። ሕጂ ኣብዚ ኣለኩም ሕርሻ ኢሉኒ። ኣብዚ ይብልና፣ እዚ ናይ ህዝቢ እዩ። ግን ኣብቲ ማእከላይ ቦታና ናህና ንሓርስ ኢና። ካብኡ ከዓ መፀና። ብምንታይ መፀኩም? እንድዒ ይመፅእ ጥራሕ። ብምንታይ ይመፅእ ኣይንፈልጥ። ሕጂ ክንምልሰሎም ብዙሕ ክሳይ ስለ ዘየበልና የብሉ ማለት እዩ። ይውድኡ ኣብኡ ሓዲርና ማለት እዩ። ሕጂ ኣምሓርኛ ኣይንሰምዕን ኢና ስለ ዝበልናዮም ዝኾነ ክሳይ ሓደ ናይ ትግርኛ ድዛረብ የምፅኡልና። ትግራዋይ ዋላ መልሓሱ ዘይቀየረ እዩ። ይምፅእ እሞ ነዕልሎ ማለት እዩ። ኮፍ ምስ በልና ሕጂ ፍታ እንታይ ሽሙ ክንሸይን ደሊና ንብሎ። ሕጂ ንሕና ቦታ ማለት ሲ ዋላ ክሳይ ከሎ ሰኢድና ኢና። ምሽ ሕጂ ሸይንከ ንብለና፣ እዋ ሸይን ከዓ ሕጂ ትፈርሕ ኣለኽን ማለት ድዩ? እዋ ንፈርሕ ንኸውን ኢና። ሕጂ ንኸይድ ኣይንሸይን ኢና፣ ስሬና እኮ ኣይነውፅኦን ኢና፣ ኮፍ ንብል ግን ሰኢልና ንርኢ ከምዚ ቦታታት። ሕጂ ንሶም ኣብቲ ንሶም ዝጥዕሞም እዮም ድወስዱኻ። ንሕና ከዓ ሩባ ደለዎ ከተምልጣሉ ትኽእላ። ንኸይድ ማለት እዩ። ከምዚ ሩባ ዘለዎ ኣብዚኣ ደይንሸይን፣ ኣብዚኣ ትሸናን ኢኽን፣ ኣብዚኣ ኣብዚ ደኣ እሞ እንዳረኣኽና ኪድ ብል ረሓቑ በሉ። ሕጂ እሱ ኣሎ ምስ ብረቱ ክልተ ሰባት ከዓ በቲ ክስታይ ይኾኑ ማለት እዩ። ይመፁ ኮፍ ንብል ኣብኡ ንማኸር። ተሳኣብሉና ሕራይ ንመፅእ መሊስና ፀኒሕ ኢልና ከዓ ንኸይድ። ግን ሸዓኣ ኣብኡ ዋላ ሓንቲ ክንገብር ከም ደይንኽእል ስለ ዘበልና ለይቲ ኮይኑ ደቂሶም። ምስ ደቀሱ እቲ ዋርድያ ድሕልወና ዝነበረ ደቂሱ። ደቂሱ ሕጂ ቀስ ኢለ ተሲኣ ንምርግጋእ ናበይ ደሊኺ ትብለኒ። ንዕና ተሲእና ሕጂ ንኸይድ። ወሪድና ቁርብተይ። ሕጂ ውርድ ምስ በልና ክንዲ ርሕቕ ዝበለ ቁርብ ምስ ከድና ኣብቲኦም ካልኣይ ዋርድያ ንኣቱ ማለት። ሕጂ እቲ ጠጠው ገለ ምስ በሉና ኮፍ ኢልና። ሕጂ እንታይ ሽሙ ኾኑ እቲኦም ሽዑ መፁ። ናበይ ደሊኽን ክንሸይን? ክንሸይን እሞ ክንሸይን ደይትብሎ? ዋ፣ ይርእየና ኣሎ ኢልና ወሪድና ኢልናዮ። ብዝኾነ ሽዑ ኣብ ኮፍ ኢሎም ብክልተ ዋርድያ ከም ንሕሎ ገይሮምና ኣብ ዕፁው ሳንዱቕ። ፈሊጦምኽን ኣለዎ ከተምልጣ ከም ዝደለኽን። ከምዚኣ ኢልና ስጋብ ዝወግሕ ማለት እዩ። ኣብታ ወጋሕታ ሽዑ። ደቂስክን ዶ ቁሩብ ናይ ድኻም ምልክት? ኣይደቀስናን። እወ። ኣይትድቅስን ኢኻ። እወ። እንዶ ዋላ ኡሲ፣ ዋላኡ፣ ዋላ ኣስመራ ምስ ኣተና ከማን ኣይደቀስናን። ብሓንሳእ ኢኽን ዘለኽን? ክልቴና ብሓንሳእ ኢና። ሕጂ ዝኾነ ኣስመራ ምስ ኣተና ማለት ኣበጊሶሙና። እወ። ኣብ ዝኣተናዮ ዓዲ ብእግርና እዮም ዝወስዱና ነይሮም። እንዳኸድና ጠጠው የብሉና። ህዝቢ እንድሕር ሪኦም ነቲ ህዝቢ ጠጠው የብሉ ማለት እዩ። ጠጠው የብልዎ። ንሕና ኸዓ ንዛረብ፣ ንጻረፍ፣ ንጻረፎም ንዕኦም፣ ነቲ ህዝቢ ኸዓ ኣጆኹም። ንሕና ጥራሕ ኢና ተታሒዝና ዘለና፣ ሰውራ ኸዓ ኣይመውትን እዩ። ኣጆኹም፣ ንሕና ኸዓ ክንምለስ ኢና። ሕጂ፣ ሕጂ፣ ሕጂ ከማን ክንምለስ ኢና ኢና ንብል። እወ። ከምኡ እንዳበልና ደቂ ሻሃይ ጠጠው ኣቢሎምና ኣብ መቐርካ ምስ ኣተና ማለት እዩ። ኣብ መቐርካ፣ ኣጋጣሚ ሬሳ ቀብሪ እዮም ዝኸዱ ነይሮም። ነቲ ሬሳ ታሽሞ ገብሩ ጠጠው ኣቢሎሞ ማለት እዩ። ጠጠው ኣቢሎም ንዓና ክርእዩና ስኒ፣ ታሽሙ ገይሮም ማለት እዩ። ጠጠው ኣቢሎምና። ብምንታይ ኢኹም ትኸዱ ዘለኹም? ብእግሪ? ብእግሪ። እወ። ብእግሪ ኢና። ኣብ ክስታይ ገይሮምና ዕፁው ሳንዱቕ። ፖለቲካ ደይትጥቀማ ተመሳሰል ኣብሉና። እንታይ ዲኹም ክንመሳሰል? ንዓኹም ኣቶም ገሊኦም እቶም ወታደራት ማለት እዩ። ኣይበልናን ንጻረፍ፣ እቲ ህዝቢ ኸዓ የብል። ሕጂ ኣዴታት ነይረን ኣነ ዘይርስዐን ይበኽያ ነይረን። ዋይ ደቀይ፣ ዋይ ደቀይ ኢለን። ኣጆኽን ኣዴታት ኣይትብከያ። ኣለና። እዚኦም ከዓ ንሕጂ ዋላ ተሓዙና ንዓና ዕፅፍታት ኣለና። ዋላ ሓንቲ ኣይብልኒ። ግድን እዩ ከዓ ክትማረኽ፣ ክትእሰር፣ ስዋ ብዓብዩ። ስዋ። እወ። ሕጂስ ዋላ ሓንቲ ኣይኮነን፣ ገለ መለ ኢልና ኢና። ናብዚ ጠው ኣቢሎም፣ እተን ኣዴታት ሕጂ በኽያ። ዋይ ደቀይ፣ ዋይ ደቀይ፣ ደሓን ዲኹም ከ ገለ? ደሓን ኢና፣ ደሓን። ሕጂ ተዋስኦ ኮይኑ እዩ ዝስምዓና፣ እወ። ንሕጂ ክዝክሮ ከለኹ። ደሓን ኢና፣ ዋላ ሓንቲ ኣይኮናን ገለ መለ ኢልና ሕጂ ክስታይ ንገብረን። ክልተ ሰብ ጥራሕ ኢና፣ እሰን ከዓኒ ብገለ ስለ ዝጸናሕና ጥራሕ ኢና። ኣጆኽን ኣይትሰከፋ ገለ ንብለን ማለት እዩ። ከምዛ ኢልና ክስታይ ኣቲና ማለት እዩ። ካብኡ ንጸዓዘጋ ኣትዮምና። ጸዓዘጋ ኮፍ ኣቢሎም፣ ኮፍ ኣቢሎምና ዳርጋ ታሽሙ። ሕጂ፣ ቅድሚ ናብቲ ቦታ ምእታውና ናይ ከምዚ ብክስታይ ስለ ዝወሰዱና ናይ ሕርሻ ቦታ ፈንጂታት ነይርዎ እቲ ቦታ። ፈንጂ ስለ ዝነበሮ ጠጠው ኣብለን፣ ጠጠው ኣብለን ኢሉ። ሕጂ ፈንጂ ከም ዘለዎ ይፈለጥና ንሕና ስኢና ኢና ንኸይድ ነይርና። ንሳቶም ፈንጂ ኣለዎ ጥራሕ ኢሎሞ ነቲ ካልእ ንሕና ክንፍትሸልኩም ኢልና ሕጂ ብግስ ንብል ክልቴና ማለት እዩ ብሓንሳእ ክንብል ኣብቲ ፈንጂ ክንኣቱ ኢና ንሕና። ሕጂ እንዳ ሒዞም ፈንጂ ኣለዎ ምሽ ንብል ኣለና። እዎ እሞ ክንፍትሸልኩም ንሕና። ንሕና ክንፍትሽ እሞኒ ሽዑ ንስኹም ትሓልፉ ኢልና። ጸፊዑ ተመለሳ ኢሎም ጸፊዖም። ፈሊጥናክን ኣለና ዓይነት እዩ። እወ። መሊሶምና ማለት እዩ። ካብኡ ነቲ መንእሰያት ነይሮም ኣብኡ ኣብቲ ጸዓዘጋ ማለት እዩ። ብዙሕ ዝዛረቡ ነይሮም። ገሊኦም ከዓ ብዙሕ ጉህዩ። የዳዎም ናይ ሓዘን ምልክት። ዋይ፣ ኣጆኹም ደሓን እዩ። እስኻትኩም ግን ንብሎም ሕጂ ኣነ ማለት ጽሉል ዓይነት ኢኻ ትኸውን፣ ተትሓስቦ ኣላ። እስኻትኩም ግን ኢድኩም ኣይትስእኑን ኢኹም። ነብል መሲሉ ከዓ ኣለልየኩም ኣለኹ ገለ ኢለ። ኣበይ ክተብል ደኣ? ኣበይ ክትወፂ? ሕጂ ደኣ ገለ ኢሎምኒ ማለት እዩ። ንወፂ ከዳዓት እዮም እዚኣቶም። ክንመሳሰሉ እውን ኢሎም ይኾኑ መሶም ፅዎም ሲ ንዑ ረእዩ እንድዮም ኢሎሞም። ኣሃ፣ ሕጂ ኣሃ። መሳሰሉ እውን ነብሶም ከውፅኡ ንኾኑ። ክኾኑ ክእሉ ብክልተ ዓይኒ ኢኻ ትሪኦ። ኣብቲ ቦታኦም ኮይንካ ክትመሳሰል ኢልካ ክትገብር ትኽእል ኢኻ። ዋላ ኣንጻር እቲ ተኣሽሙ ኢልካ እውን ክትገብር እውን ትኽእል ኢኻ ማለት እዩ። ዝሓዘነ ትሪኦ ኢኻ፣ የእዳዎም ክሳይ ገይሮም፣ ገሊኦም ዝነብዑ እውን ነይሮም። ትክ ዝመስሉ። ትክ ይረኣዩኻ ክሳይ ኾኑ፣ ኣጆኹም ዋላ ሓንቲ ምምራኽ ገለ ኢልናዮም ማለት እዩ። ክማረኽ ኣይነበረናን፣ ግን ተማሪኽና ዋላ ሓንቲ። እዚ ኸኣ መስርሕ ናይ ሰውራ እዩ ገለ ኢልናዮም ማለት እዩ። ብኸምዚ ሕጂ ኣስመራ ንኣቱ። ኣስመራ ሕጂ እታ ብምንታይ መጺኹም ነስመራ? ሕጂ ካብ ጻዕዘጋ እዚኣ እንታይ ሽሙ ዕጽውቲ። ሽፍንቲ ናይ ዓፋኝ። እሰን ጌርና ንዓና ኣብቲ ማእከል ገይሮምና፣ ንሳቶም ኮፍ ኢሎም፣ ንዓና ኣብቲ ኣሳፊሕና ኮፍ ኢልና ማለት እዩ። ኮፍ ኢልና። እንታይ ትበሃላ ነይርክን እናድሕርክን ኣጆኽን? እንታይ ትበሃላ ነይርክን? ንምሃር ከምዚ ተኢሎምና ከምዚ ንበል፣ ከምዚ ተኢሎምና ከምዚ ንበል። ማለት ኩሉ ኣጆኽን ትበሃላ። እዋ፣ ዋላ ሓንቲ የጣዕሰካ። ማለትሲ ከምዚኣ እንተዘይገብር እኮ ከምዚ ምኾንኩን። ማለትሲ እቲ ገዲፍካያ ንኸይትኸይድ እምበር ምወጻኻ። ኣነ ብፍላይሲ ምወጻኹ። ዋላ ሓንቲ ጸጋ እውን በታ ዝኸደታ ከይዳ ነይራ ተትኾን ምወጸት። ግን ንብረትካ ብፍላይ ዕጥቅኻ ክትገድፍ ኣይትደልን። ዋላ እቲ ውድብ እውን እኮ ሰብ እምበር ንብረቱ ኣየገድሶን እዩ፣ ህይወት ናይ ሰብ እዩ ዘገድሶ። ዋላ ንሳቶም እውን ሕጂ እንታይ እቲክን ብዛዕባኣ በታ ዝወጻእና ዘይትወጻ እዮም ኢሎም ዋላ ሕጂ ክሳ ክትገብሮም ከለኻ። እወ። እወ፣ ግን እንታይ ሽሙ ኣለካ እስኻ? ኒሕ ኣሎ። ኒሕ ኣሎ። ካልኣይ ነገር ድሕነት ናይቲ ህዝቢ። እስኻ ተሰዊእካ እታ ዕጥቂ ድኾን ተድሕን ዝኾነ ዶኩሜንት ህልዎ ድኾን ኢልካ ትሓስብ። ምኽንያቱ ሳንጣና ሰብኣያ እታ ክስታይና ማለት እዩ። ብኸምዚኣ ኣስመራ ኣቲና። ኣስመራ ኣብቲ እንዳ ፊኖ ዘሎ ሕጂ ናቶም ኣብኡ ነይሩ ቤት ጽሕፈቶም፣ ኣብኣ ኣትዮምና። መግቢ ሕጂ ብኣ ብልዓ ኢሎምና፣ ኣይንበልዕን ኢና ኢልና። እዚ እኮ ድዩ ትፈልጦ ጣፍ እኮ እዩ ኢሎምና። ልዕሊኡ ንፈልጥ ኢልናዮም፣ ልዕሊ ጣፍ። ኣብ ጥራይ ከብድኽን እዩ ዝኹሉ። ክንደይ ጌርክን ሕጂ ካብ ዘይትበልዓ ክሳብ ኣብዛ 24 ሰዓት ማለት እዩ። 24 ሰዓት። እወ። ጌርና ኣለና። እንታይ ኢሎምኽን ሽዑ? ጣፍ እዩ፣ እወ። ጣፍ እዩ እኮ እዚ፣ ዝግኒ እዩ ገለ መለ ኢሎምና። እዚ በሊዕኽንኦ ኣይትፈልጣን ኢኽን። እንታይ ደኣ ንበልዕ ነርና? ካብዚ ንላዕሊ ንበልዕ ነርና ኢልናዮም። እንታይ ዝበልዓ ስኽን ሓመድ ትበልዑ ኢሉና። ሰብ ሓመድ ኣይበልዕን እዩ። ግን ልዕሊኡ ንበልዕ ምዃንና ነጊርናካ ኣለና ኢልና ነቲ ሓላፊ። ሕጂ ነዚአን ክስታይ ትቦን ኔበሎን ገለ ኢሉና። ማኪና ምጻእ ቢሎም። ሕጂ ኤርፖርት ዝተሓባበርዎም በይም ከም ዝኣተዉ ትፈልጦም እዞም ኣብዚ ክስታይ ዘብሉ ገለ ኢሎምና ሽዑኡ ሓቲቶምና። ኣይንፈልጥን ኢና ንሕና። ንሕና ሕሩጭ፣ ብዛዕባ ሕሩጭ ክንነግረካ ንኽእል ኢና፣ ነጊርናዮም ኣለና ነቲኦም፣ ብዛዕባኦም ጥራሕ ኢና ንፈልጥ፣ ካልእ ንፈልጦ ነገር የለን ኢልና። እዚ ካልእ መርማሪ እዩ። ካልእ ኣብቲ ቦታ ምስ ኣተና ማለት እዩ ሓቲቶምና። እወ። ሕጂ ሓደ ካብ ኣስመራ ዝመጹ ናበይ እዮም እንድዒ ኣብቲ ዕዳጋታት ናይ ታሽሙ ቡን ክወስዱ መጺኦም ነይሮም። ቡን ክወስድ እየ መጺአ፣ ሸቃጣይ እዮም። ሕጂ ምሳና ሒዞሞም እዮም፣ ተታሒዞም እዮም ካብ ኣስመራ መጺአ ስለ ዝበልዎም ሒዞሞም ምሳና መጺኦም ማለት እዩ። ኣብ ማርያም ግቢ ደሓር፣ ኣብ ማርያም ግቢ ኣብኣ ሒዞሞም ኣትዮም፣ እሶም ስጋብ ማርያም ግቢ፣ ንሕና ኸኣ ናብቲኣ ድብለካ ደለኹ ማለት እዩ። ደሓር እቲኦም ሰብኣይ ይፈልጣኹም እዮም ኢሎሞም ማለት እዩ። ደሓር እዮም ደምጹልና። ናሃር ማርያም ግቢ ምስ ኣበልና። ሕጂ ካብዛ እንዳ ፊኖ ግን ተኻቢሎም ንኤክስፖ እዮም ወሲዶምና። ኣብ ኤክስፖ ሕጂ ሰሙን ጌርና። ኣብታ እንዳ ፊኖ ኸ ካልኦት ነይሮም ዶ ኤርትራውያን? ንስኻት ክልቴኽን? ተምሃሮ እዮም። ተማረኹ? እወ። ና፣ ና፣ ክልተ ሰብ ኢና ተማሪኽና። ኣብታ እንዳ ፊኖ እምበር፣ ኣብታ እንዳ ፊኖ ዝረኸብክንኦም ኣለዉ ዶ? ቤት ጽሕፈቶም እኮ እዮም። ቤት ጽሕፈቶም እዩ። ኣብኡ ዝረኸብክንኦ ከምዚ ናታትክን ተመሳሳሊ የለን። ሕጂ ምናልባት ኣነ ከም ዝርድኣኒ ሕጂ እወ። ናይቲ ዝሓዘና ክፍለ ሰራዊት ቤት ጽሕፈት እዩ። ኣብ ቤት ጽሕፈት እዩ እምበር ቤት ማእሰርቲ ኣይኮነን። ና፣ ና፣ ኣይኮነን። ሕጂ ኣብኡ ምኽንያቱ ኦፊስ ነይርዎም፣ ኣብኣ ኦርኒክና መሊኦምና ሓቲቶም ገለመለ። ኤክስፖ። ወላ ሓንቲ ካብኣ ሽዑ ኤክስፖ ወሲዶምና። እወ። ኤክስፖ ሕጂ ኣብ ሓንቲ ከምዚ ብኹሉ መንደቕ እያ፣ በቲ ሓደ ጎና ግን ሻምብቆታት እያ። ትዃን መርኣይ ይብሉን እቲ ቦታ። ዋላ እቲ መንደቕ ገለመለ ኣለዎ። ኣብኣ ኮፍ ኣቢሎምና። መንጻፍ የብሉን፣ ታንሶላና እያ። ኣይደቀስናን። በቃ ከምዚኣ ኢኻ ጥራሕ፣ ኣኽ፣ ከምዚኣ ጌርና ኔርና እንተንኹ። ሕጂ እቲ ዝሓለፈ እታ ዝገበርካያ ጌጋታት መመሊሳ እያ ትመጸካ። ብዛዕባኡ ጥራሕ ኢኻ ትሓስብ። ወላ ሓንቲ ክስታይ ክተብሎ ኣይትኽእልን ኮይኑ፣ እወኒ። ሕጂ ኣብኣ ሰሙን ጌርና፣ ድሕሪኡ፣ ድሕሪ ሰሙን ሰንበት መዓልቲ እዩ ማለት እዩ። ተፍቲሽ ነይሩ ኣስመራ፣ ፈቲሾም ገለመለ፣ ደሓር ንዓና ሕቶ ናብቲ ቤት ጽሕፈቶም ናቶም ማለት እዩ፣ ናብኣ ወሲዶምና። ሽዑ እንቋቑሖ ኣምጺኦምልና ኦልዋ፣ ካፕሽኖ ገለመለ ሒዞም መጺኦም። ክሳብ ሽዑኡ ቅድሚኡ ዝኾነ መግቢ እውን ኣይሃቡናን ኣብኣ። ኣብታ ኤክስፖ ከለና ስኒ ዋላ ማይ ከማን ኣይሃቡናን። ክንደይ ኮይኑ? ሰሙን ጌርና ኣለና ካብ ማይ ኣይሰተኽንን ሰሙን ምሉእ? ኣይሰተናን። ኣይሰተናን። ማይ ኣይሰተና። ዋላ ንሕና ከማንሲ ኣይርዳእናን። ንሰቲ ኣይንሰትንሲ ኣይርዳእናን። ከም ዝጸማእና ኣይርዳእና። ጥራሕ ብዛዕባ እቲ ዝነበረካ ኩነታት ጥራሕ ኢኻ ትሓስብ። ካብኣ ሕጂ ናብ ኣብኣ ሓቲ ኣምጺኦምልና። ሕጂ እኮ ክስታይ ክገብሩ እኮ እዮም እዚኢታት ቀሪቦምልና ዘለዉ። ነቕይር መሲልዎም እኮ እዮም ገለ ኢልና ሕጂ ንሕና ንስሕቕ። ደሓር ብልዓ ኢሎሙና። ብልዓ ኢሎምና ኣይንበልዕን ኢና ኢልናዮም። እዚ እኮ እንቋቑሖ እዩ፣ ከምዚ እዩ፣ ከምዚ፣ እወ ንፈልጥ። ኣይንበልዖን ኢና ኣይንብልን ገለ ኢልናዮም። ሽዑ በቃ እንዳተጸረፉ ወሲዶም ውሰደን ጥራሕ ኢሎም ሽዑ ሕቶታት ጀሚሮምልና ማለት እዩ። ታሪኽ ህይወትና፣ ዋላ ታሪኽ ህይወትና ሕጂ ኩሉ ናይ ሓሶት እዩ። ምኽንያቱ ዝኾነ ክስታይ ክህልወካ ስለ ዝኽእል። ልክዕ እቲ ዝወጻኹሉ ኣነ ሕጂ ባጽዕ ኢለዮም። ካብ ባጽዕ ከም ዝወጻኹ ኩነታት ናይ ባጽዕ እቲ ዕግርግር ከም ዝወጻኹ ገይረ እየ ነጊረዮም ማለት እዩ። ስድራኺ ከ ኢሎምኒ፣ እንድዒ ኣበይ ከም ዘለዉ ኣይፈልጥን እየ ኢለዮም። ምኽንያቱ እቲ ኩነታት ናይ 77 ማለት እዩ። ዕግርግር ስለ ዝነበረ፣ ገዛና ስለ ዝተሃረመ፣ ሽዑ በብዝመጻናዮ ስለ ዝሃደምና፣ ስድራ ቤተይ ኣበይ ኣለዉ ኣይፈልጥን። ሽዑ ኣብ እቲ ቦታ ምስ ነበርና፣ ህዝባዊ ሓይልታት ከኣ ወሲዶምና። ብኸምዚኣ የብል። እሞ ሕጂ ስድራኺ ኣበይ ከም ዘለዉ ኣይትፈልጥን ገለ መለ፣ በቃ ኣይፈልጥን እየ ኢለዮም። በቃ ብኸምዚኣ። ጸጋኸ? ጸጋኸ እንታይ ሓተማ? ጸጋ ጓል ጀነራል ዘርእማርያም እያ። ሓፍቲ ኣዛዚ? እዋ፣ ሓፍቲ ኣዛዚ። እሳ ሕጂ፣ እሳ እውን ብኹሉ ነገር ስለ ትድለ ስለ ትፈልጥ፣ ንሳ ከኣኒ ኣብ ሓደ ኣልጋዕታ ዝበሃል ኣብዚ ናይ ከባቢ ሽዕብ ኣብኡ ተወሊዳ፣ ኣብኡ ከም ዝዓበየት፣ ኣብኡ ትምህርታ ከኣ ኣብ ገለብ ከም ዝወደአት ገይራ እያ ገሊጻ። ዘይኮነ። ኩሉ፣ ኩሉ፣ ኩሉ ክስታይና ሓሶት እዩ፣ ብምሉኡ ሓሶት እዩ። እንጂ ምኽንያቱ ሲ ክትብል እንድሕር ኮንካስ ናይ ግድን ሓደ ገዳይም ምዃንካ ከማን ክፈልጡ የብሎምን። ሕጂ ኣቢልና እንዳበልካዮም ከለኻሲ፣ ሕጂ ይጋጨወካ እዩ ኣብ ገለ ክስታይ። ግን እንድዒ ኣይንፈልጦን ኢና፣ እቲ ክስታዩ ንኣሽቱ ስለ ዝነበርና ገለ ኢልና ሕጂ እንታይ ሽሙ ንገብሮ ማለት እዩ። ይኣምኑኽን ዶ ነይሮም ወይስ ይጠራጠሩ ድዮም ነይሮም ወይስ ትምህዛ ከም ዘለኽን ይርድኦም ድዩ ነይሩ? እስኪ እቲ ስምዒታቶም ከመይ እዩ? ኮነ ኢልክን ትብልኦ ከም እወ። ይኣምኑ። ሕጂ ነቲ፣ ንኣብነት ሕጂ እቲ ሓደ ካብቶም መራሕ ጋንታ ናይቶም ሚሊሻ ስርናይ ዝነበረ እወ፣ እወ። ወዲ እዚ ከባቢ፣ ወዲ ጸዓዘጋ ድዩ? እንድዒ ብዝኾነ ኣብቲ ከባቢ እዩ። ኣብቲ ከባቢና እዩ ማለት ኣነ ዝነበርኩሉ እዩ። ጽጌ ኣጆኺ፣ ገለ ኢሉ ሕጂ ብዙሕ እዩ ክስታይ ዝገብር ነይሩ። ንሕና ከኣኒ ዝኾነ ክስታይ ክንተሓባበረኪ ሓደ መጀመርታ እቲ ንብረት ዝተሓበአ፣ ካልኣይ፣ ሓለፍቲ፣ ኣበይ ኣበይ ከም ዘለዉ ገለ ኣነ ጽገ መን መሲሉካ ኣሎ ገለ ይብሎ ሕጂ ኣነ። ኣንቲ ኺዲ እንዶ ጽገ ዛግር ጀማሂር፣ ኣብኡ ከም ዝነበርኪ ፈልጥ፣ ደሓር ሰሜናዊ ባሕሪ ሚሊሻ ዝነበረ እዩ። ማለትሲ ብዝኾነ ሓፋሽ ውድባትና ዝነበረ እዩ ማለት እዩ። እንጂ ኣነ ከም ሰብ ኣይ መልክዑ ሓጠቕ እብለካ እምበር የዕርየ ኣይዝክሮን እየ። የምፅኦ ኣለዎ። ማለት ጀማሂር ክንደይ ዓመት ኣብኡ ከም ዝነበርኪ ገለ መለ ኢሉ ሕጂ ኩሉ የምፅኣለይ። ዋላ እተን ዝኸድክዎም ቦታታት ይጠቅስ። ይጠቅስ። ዋላ እቶም ኣብኡ ዝነበሩ ምሳይ ዝነበሩ ጀማሂር እውን የምፅኦም። ሕጂ ኣነ ተጋጊኻ ኣለኻ። ደሓን ደሓን ኣምፅእ ጥራሕ። ሕጂ ስኢልኪ ክስታይ ትኾኒ፣ ንእሽተይ ኢለ ከዓ ነጊረልኪ ስለ ዘለኹ ክትወፂ ኢኺ ሕጂ። ኢደይ ከዓ ሂበ በሊ። ተማሪኸ ዘይኮነስ ኢደይ። ኢደይ ሂበ በሊ፣ ካልኣይ ኩሉ ነገር ከዓ ነቲ ኣቑሑት ከዓ ሓብርና። ምኽንያቱ ከም ዘይወፀ 100% ኣረጋጊፅና ኢና። ዝረኸብናዮ ንብረት ከዓ ኣሎ ኢሉ ሕጂ እሱ ክስታይ ይገብር ማለት እዩ። ኣነ ኣይፈልጥን እየ። ኣነ ደኣ ሳንዱቕ ድየ ድስከም ወይ ታሽሙ ድየ ክስከም? ከመይ ገይረ ኣነ ኣቑሑት ኣበይ ተሓቢኡ ኣሎ እንታይ ይፈልጥ ኢለ። ኖ፣ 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 ኣበይ ሕባእ ግን ትፈልጢ ኢኺ። እንታይ ኮንኩም ደይ ትፈልጡ? ትሰርሕሉ ቦታ ተብሉሉስ ኣይትፈልጥን ገለ ኢሉ። ሕጂ እሱ ይጨቃጨና ኣይፈልጥን እየ ይብሎ። እሱ ሕጂ እንዳ ፊኖ ምፅኦሞ ምሳና፣ እቲ እንዳ 35ኛ ናብኡ ምፅኦሞ። ካብኡ እንደገና ከዓ ንኤክስፖ ብዛ ካልኣይቲ ክንብል ከለና ከዓ ምፅኦሞ ነይሮም። ሕጂ በቲ ሓደ ትጠራጠር ኢኻ፣ ግን በታ ሓንሳእ ዝነቐፅኳ ብኣ ክነቅፅ ኣለኒ ኢለ ሕጂ ኣነ ክስታይ ይኸውን ማለት እዩ፣ ብኣ ይውድእ። እንጂ ኣብኡ ኣቲና። ፀጋ ኸ? ክልቴና እንዲና ሕጂ ዝያዳ ንዓኣ ፀጋ ይፈልጥዋን እዮም። ኣነ እኮ ሕጂ ኣብ ቦታይ ስለ ዝተማረኽኩ እዩ እቲ ፀገም ዝመፅእ ዘሎ። ሕጂ ይሓቱ ይብለኒ፣ ይሓተኒ፣ ይሓቱ፣ ሓቱ፣ ሓቱ። ከም ዘይኮና ንነግሮም ማለት እዩ ነቲኦም። ልክዕ ከምቲ ናይቲኦም ኖ ጀማሂር ኢኽን ማሲ ካድረ እዮም ድብሎ እሳቶም፣ ካድረ ኢኽን። ሕጂ ኣነ ካድረ ክብሉ ከለዉ ካድር ዝተምሃረ ገይረ፣ ካድር ዝተምሃረ ማለት ካድዩ ይብሎ። ኖ፣ ኖ፣ ካድረሲ ህዝቢ ትምህራ ገለመለ ኣይኮናን ኢልና። ከምኡ ኣይኮናን፣ ፅቡቅ ኣለኻ ኢለ እዩ። እንድሕር ፀጊሞ መሃሩ ብሉኻ እዮም፣ ግን ኣነ ኣብኡ ኣይኮንኩን። ጀማሂርሲ ኣይኮንኩን፣ ኣይኮናን ንብሎም። ኣይኮናን ኢልናዮም። ሕጂ ሓርቁ የብሉ መሊኦም፣ መሊኦም ኪዳ ክትሪኣ ኢኽን ገለ ኢሉ ሕጂ ፍክረልና ማለት እዩ። ካብኣ ሽዑ ንዓኣ ወዲእና ቃኘው ከድና። ካብ ቃኘው፣ ቃኘው መሰእተውና፣ ቃኘው ዳርጋ ኣርባዕተ መዓልቲ ዲና ገለ ጌርና ሓቲቶምና ማለት እዩ። ሓቲትና። ሕጂ ኣብ ቃኘው 24 ሰዓት እታ ገዛ እንታይ ሽሙ እያ መብራህቲ እዩ። መዓስ እዩ ክትወፅእ ከለኻ ጥራሕ ኢኻ ቀትሪ ምሸት ምዃኑ ትፈልጦ። ልምፅምፅ እያ ትብል፣ ዝኾነ ነገር እንታይ ሽሙ ይብላን። ንሕና ሕጂ ኣብ ቃኘው ምስ ኣተና ዝኾነ ስጉምቲ ክንወስድ፣ ቃኘው ከዓ ልክዕ ከምዚኣ ዝብለካ ዘለኹ ይሓቱና ማለት እዩ። ሕጂ ኣብ ቃኘው ቁሩብ ክትኣቱ ከላ ንዓይ ፈልዮምኒ፣ ንዓኣ ከዓ ፈልዮማ ማለት እዩ። ድሓር እንታይ ጌርና? ዋላ ሓንቲ ለውጢ የብሉን። ሕጂ እቲ ዝብል ነበረ ደፊኡ ስቕ ትብል ኢልን ኣይብልን። ለውጢ የብሉን። ሕጂ ፍልይ እንድሕር ኣለዎ፣ ንዓይ ከምዚኣ ሓቲቶምኒ ኣለዎ እሞ፣ ከምዚኣ እንድሕር ሓቲቶምኺ ኣብል ኢኺ። ከምዚኣ ተሓቲተ ኣለኹ። ፍሉይ ካብቲ ዝሓተትናዮ እንዳኸድኩ ከምዚኣ፣ ከምዚኣ ሓቲቶምኒ ኣለዎ ይብላ። ትኣቱ ከላ ማለት እዩ። ሓቲቶም፣ እንደገና ንዓኣ ሓቲቶማ፣ ዋላ ሓንቲ ለውጢ ኣይረኸብናሉን። መሊሶምና ማለት እዩ። ካልኣይ ግዜ ንፅባሒቱ ከዓ ሓቲቶምና። ዋላ ሓንቲ ክስታይ ኣይበሉን። ሽዑኡ ንሕና ሕጂ ኣብዚኣ ኣብታ ካልኣይቲ ኢና እንታይ ሽሙ ንገብር፣ ንማርያም ግቢ ወሲዶምና ማለት እዩ። ማርያም ግቢ ምስ ወሰዱና፣ ሕጂ ኣብታ ቃኘው ከለና መግቢ ምፅኦምልና። ባኒ፣ ሓንቲ ባኒ፣ ሓሓዴና ማለት እዩ። ዓደስ፣ ዋላ ክንበልዖ እንተደለና ከማንሲ፣ ኣብዚ ኣብይና ማለት እዩ። ተለኺቱ። ገዲፍና፣ ገዲፍና። ሕጂ ማይ ግን ሽዓ ሂቦምና መስለኒ። ኣብኡ ከለና ጥራሕ ክንሰቲ እንተደለና፣ ሕጂ ዝሒሙና ገዲፍናዮ ንዕኡ እውን። ድሓር ንማርያም ግቢ ምስ ሃቡና፣ ምስ ወሰዱና ግን፣ ማርያም ግቢ ሰዓት 3:30 ክኸውን እዮም ወሲዶምና፣ ደፊኦም ኣእትዮምና ናብኡ ማለት እዩ። ሙና ከመይ ነይሩ ገልመለ ኢሎም፣ እሱ ክንድዚ ነይሩ ይብሎም። ኣነ ሕጂ እቲ ልክዕ እቲ ዝነበረ ገንዘብ ይነግሮም። ካብ ህዝቢ ዝተዋፀ ድዩ ኢሎምኒ፣ ኣይኮነን። ናይ ምንታይ ዳ? እንደ እቲ ሓላፊ ሕዝዮ ኢሉኒ፣ ናይ ሓላፊ ምዃኑ ጥራሕ እየ ዝፈልጥ። ግን ናይ ስቤዛ ዝግዛእ እዩ። ካበይ ትገዝኡ? ካብ ኣስመራ ኢሉኒ። ኖ፣ ኖ። ካበይ ዳ? እንድዒ። ባዕሎም ዘምፅዎ ጥራሕ። ብከምዚኣ ሕጂ እንታይ ሽሙ ምስ ኣተና፣ ሕጂ ኣብዚኣ ኣብታ ናይ ቃኘው ጥልቕ ዝበለት ገንዘብ ብዛዕባኡ ሕጂ ኣድቂቖም ሓቱ ነይሩ። እንጂ ሽዓ ኣብኣ ከለና 17 ጥራሕ እዮም ረኺቦም። 17? 17,000 ረኺቦም ማለት እዩ። እቲ ካልኣይ ኣይረኸቡን፣ መወበሪ ኣይረኸቡን። ሕጂ ንዓና እንዳጸላእኹምናስ ብሰልድና ኸኣ ትጥቀሙ ኢልና። እወ ንጥቀም። እስኹም እንዲኹም ዘለኹም ኣብቲ ዓዲ ይብሎም። እሞ ካብ ኣስመራ ኢኹም ተምፅኡ ማለት እዩ ኢሉኒ። ኣይኮናን፣ ኣይኮናን፣ ናህና ኢና ናህና። ናህና ከዓ ሕጂ ክንሓትም ኢና ሰልድና ገለ ኢሉ እዩ። ጸጋ ከ እንታይ ትብል? ክልቴና ከምኡ ሕጂ ንዓይ እንድዮም ዝያዳ እቲ ክስታይ። ፎከስ ዝገብሩልኪ ዘለዉ። እወ፣ ምኽንያቱ ሕጂ እቲ ንብረት ዝተታሕዘ ናተይ እዩ። እወ። ጸጋ ምናልባት እንታይ ሽሙ እቲ ክስታይ ትሓትዋ እዮም፣ ኣጥቂቖም ሓቲኦም። ትጻረፍ እያ፣ ትጻረፍ፣ ተብል፣ ትምልስ እያ። ግን ኣነ ሕጂ ንዓይ ድኸፍኡኒ ደሎ እኮ እቲኦም ዝፈልጡኒ ሰባት ስለ ዝነበሩ እዩ። ኣብቲ ቦታ እወ። ማርያም ግቢ ምስ ኣተና ሽዑ ናብቲ ኤን ሓፋሽን ማለት እዩ። ሳልሳይ ግዜ እያ ትእሰር ደላ ማለት እዩ። መበል ሳልሳያ። እሰን ሕጂ ስንክልቲ እያ። የእጋራ እውን ተቐጥቂጣ እያ። ኣጅኹን ንሕና ኸማን ታእሽሙ ኢና እኮ ኸማኸን ኢና እሱራት ኢና ኣጅኹን። ዋላ ሓንቲ ኢለን ሕጂ ሰን ሞራል ባና። እወ። ሕጂ መጀመርታ ክስታይ ይስምዓካ እዩ። እወ፣ ግድን። ማሲ ከም ገለ ተሰሚዕና ሽዑ ኣጅኹን ደሓን እዩ። ዕጹው መሰበሎ እየን ድመጻኻ እምበር ከይዓጽኦ ከላ በቦተአን እየን ስቕ ስቕ ዝብላ። ምስ ተዓጸኻ እዩ። ክት መሰበሉ ካብ በቦተአን ኸዳ። ሕጂ መጽኤን ሽዑኡ በቃ ውዑይ ነገር ሂበና ኣቤና እንድዩ ክንበልዕ ኣይከኣልናን ኢና። ሕጂ ደሓን እንዳበልክን ኢለን ሕጂ ስብቆ ዓይነት ሂበናና ውዑይ ነገር እሱ ምስ ሰተና ሕጂ እዚ ቁሩብ ክሳይ ኣብኣ ኢና ሕጂ እታ ግቡእ መግቢ ተርኪሱ ጎረረኽን። በላዕና ማለት እዩ። ዋላ ድሰተናሉ ውዑይ ነገር ዋላ መግብና ብግቡእ ዝበላዕና። ኣብኣ ሕጂ ንጽባሒቱ ሓቲቶምና። ኣብኣ ሕጂ እንታይ ኣምጺኦም? ሓደ ኣብ ጥቓ ፍንስትራ ንዓይ ከምዚ ኢለን ኣብ ፍንስትራ ከም ዝርኢ ገይሮምና ማለት እዩ። ኣነ ቀደም ተመርሚረ፣ ናብዚ ርአ ኢሎምኒ፣ ናብኡ ይርኢ ማለት እዩ። ሕጂ እቲ ሰብ እዩ ዝርእየካ እምበር ኣነ ኣይረኣኽዎን። ማስ ተሸፊኑ ከም ዘሎ ርእየ ክስታይ ጠጠው ኢሉ ሲ ርኢ መሰበልኩ ሕልፍ ኢሉ። እንታዋይ ማለት እዩ? ማለት ሲ ድሕብር እዩ። ዝሕብር እዩ፣ እዋ፣ ዝፈልጥ። ዝፈልጥ እዩ። ሕጂ ደሓነይ ድፈልጠኪ ሰብ ረኺብና ስለ ዘለና ይብለኒ ሕጂ ንዓይ። ሕጂ ዝኾነ ነገር ከይትቕይሪ። ማስ ኣራዕዲእና ከምቲ እስኺ ሕጂ ክትብልኦ ዝጸናሕክን ከይትቕይራ። ምኽንያቱ ኣብዚኣ ሕጂ መረጋገጺ ረኺብና ኢና። ሕጂ ኣነ በቲ ስለ ዝረኣየኒ ጥርጣሬታት ኣለኒ። ግን ካብቲኦም ከዓ ኣይከፍኣንን እዩ። እቲኦም ኳ ድሰገርኩስ ነዚ ኣይረኣኽዎን። ተምጺዎ ከዓ ንዓይ ትፈልጠኒ ኢለ ክስታ ክገብሮ እየ። እሱር ተኾይኑ ክስልቦጦ እየ። ከድሕን ደልዩ ነብሱ እዩ ከምኡ ኢልኩም ደሎ ክብል እየ። ካልእ ተኾይኑ ከዓ ክምልሰሉ እየ ጥራሕ ኢለ ሕጂ ብውሽጠይ ክስታ ይገብር ማለት እዩ። ሕጂ ኖ ክትዛረቢ ኣለኪ። ሕጂ ንሕና ኣረጋጊጽና ክስታይ ንገብር ኢና፣ ንፈልጥ ኢና ጀማሂር ከም ዝነበርክን። ቦታ ሕጂ ይነግረኒ። ኣብ ዛግር ክንድዚ ዓመት ከም ዝገበርኪ፣ እንታይ ትገብሪ ከም ዝነበርኪ፣ ቀይሕቲ ዕምባባ፣ ኣንስቲ፣ ሓረስቶት፣ ከምዚ ምሻለካ ትምህር ከም ዝነበርካ ገለ ኩሉ ይጽብጽበለይ። ኣብ ሰሜናዊ ባሕሪ እውን ከምኡ ከምዚ ትገብሩ ከም ዝነበርኩም። ዋ፣ እሱ ስራሕ ጀማሂር እንድዩ። ኣነ ግን ጀማሂር፣ ጽቡቕ ኣለኻ እኮ። ከምኡ ትበሃል ጀማሂር ከም ዘላ ፈልጥ እየ ኢለዮ። ኣነ ግን ኣይነበርኩን። ኣነ ካብ ሳሕል እየ፣ ቁሩብ ግዜ እየ ከማን ገይረ መጽየ ዘለኹ። ሕጂ ግን ኣነ ጀማሂር ሲ ኣይኮንኩን። ግን ምናልባት ቀጣን ትኸውን፣ ትድቅና ገሌና እኮ ሓቅኻ ንመሳሰል ኢና። ግን እሳ ፀሃይነሽ እያ ሽማ፣ ኣነ ኸዓ ፅገ እየ፣ ፅገ ቁጠባ እየ። እሳ ኸዓ ፀሃይነሽ ከዓ ጀማሂር። ጀማሂር እያ፣ ገለ መለ ብሎ። ሕጂ እንዳ ፋይናንስ እያ ነይራ እታ ፀሃይነሽ ድብላ፣ ከም ሓሳብ እያ መፅያ ኣሎ እምበር ኣይብላን እየ። ሕጂ እሳ ከምዚኣ ገለ ኢለ ይነግሮ። ሕጂ ኣብ መንጎ ክስታይ ይኾኑ። ግን ዝኾነ ነገር ከዓኒ፣ ናይ ፍርሒ ድዩ ወይ ናይ ወልደፍደፍ ዝብል ነገራት ሲ ምጥርጣራት ሲ ኣይነበረናን። ትረር ኢልክን። ተሪርና። ንዓይ ሓቲቶም ክትርኢ ኢኺ ገለ ኢሉ ሕጂ ሓንሳእ ኣጻፊዕኒ። ኣይ፣ ወላ ሓንቲ እንታይ እሞ? ትሰብከ? ነንዶ ምጽፋዕ ኣይመጸንን። ግን ኣረጋጊጹሎ ማለት እዩ። ሽዑ ሰብ መጺኡ እኮ ተዛሪብዎ እዩ። እቲ ሰብ መጺኡ ብደገ ሓደ ኣብ እዝኑ ቀስ ኢሉ ተዛሪብዎ። ኣነ ኣይኮንኩን ኢለ ኣምጻዮ ኣብዛ ቅድመይ እንድሕር ናይ ብሓቂ ንዓይ ድፈልጠኒ ኮይኑ ኣምጻዮ እሞኒ ኣበዩ ከመዩ ኣበይ ትፈልጠኒ ኣነ ንዓኻ ምሂረካ ፈልጥ ኣነ ከምዚ ክብሎስ ይኽእል እየ። ድሕር ምሂረዮ ኮይነ ኣብ ከምዚኣ ሰብ እኮ ከዓኒ፣ ክብል እንድሕር ኮይኑ ኮነ ክመጽእ ኣለዎ ብግብሪ ገለ ኢለዮ። ብዝኾነ እንታይ ሽሙ በሉ ይመልሰኒ። ሽዑ ንጸጋ፣ ጸጋ ፍሉይ እንድሕር ኣሎ ኮይኑ ካብቲ ክንሕተቶ ዝጸናሕና ከምዚኣን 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 ኣላ። ሕጂ ከምዚኣ ደሓር ከምኡ ምስ በዝሐ እንታይ ገይሮሙና? እንድሕር ፍልይቲ ኣላ ኮይና ምልክት ክገብረልኪ እየ ይብላ። ደሓር ዓው ክብል እየ ኸዓ ኣነ ዋላ ከምዚ ሕንጥሸው መሲለ ክብል እየ ገለ ይብላ። ማሲ ምልክታት ንገብር ነርና ማለት እዩ። እንታይ ፍሉይ ሓቲቶምኺ ኢላትኒ ሽዑ። ፍልይቲ ዝሓተተ ሰብ ድፈልጥኹም ኣለዎ ክብለኪ እንድዩ? የለውን፣ ኣይመጸን። ከም ነምጽኦ ኢና እንድዮም ክብሉኺ ኣይመጽን እዩ። የለን ጥራሕ ኣይፈልጥን እየ በልዮም ጥራሕ ኢለ። በቃ ጸጋ ሕጂ ብኸምኣሳ ኸዓ ክስታይ ትኸውን ማለት እዩ። እወ። ሽዑ ንጽባሒቱ ማለት ሓዲርና ንጽባሒቱ እቲ ሰብኣይ ምሳና ዝተታሕዘ ተሃሪሙ ንዕኡ የምጽዎም። ትፈልጦ እዚ ኢልና። እወ ንብሎም ከኣ ንሕና። ኣበይ ትፈልጦ ኢሎምና ሕጂ። ንሕና ተታሒዝና ካብ ደቂ ሸሓይ እንዳመጻና ከለና ንሱ ኸኣ ኣሲርኩሞ ኣብታ መገዲ ንፈልጦ። ኣይትላገጻ እሞ ተላኢኹ ድዩ መጺእኩም ካብ ኣስመራ ገለ ኢልና። ዋእ ንሕናስ ኣብታ መገዲ ኢና ንፈልጦ ኣይንፈልጦን ኢና ንብለካ ዘለና። ተታሒዝና ምሽ ምስ ሓዝኩምና ንሕና ተማሪኽና እሱ ኸኣ ተኣሲሩ መጺእና ኣብዚኣ ንፋለጥ። ካልእ ኣይንፋለጥን ኢና። ሽዑ ጽሒፎሞ እቲ ወረቐት ማለት እዩ። እቲ ኩሉ ጸሚቖም ጽሟቕ ማለት እዩ። ድኾነ መንግስቲ ግን ኢሉና ኣብ ዝኾነ ግዜ ሓቲቱ እዋ እንተዘይቀቲልኩምና ንምልሰልኩም፣ እንተዘይተረሺና፣ እንተዘይሞቲና፣ ወይ ንስኹም እንተዘይቀዲምኩምና ወይ ንሕና እንተዘይቀዲምናኩም እብሎም ሕጂ ኣነ ማለት እዩ። እወ። ሕጂ ከድና ማለት እዩ። ሽዑ ከፈርመና ከነንብቦ ንብሎ። ከምኡ ዝበሃል ነገር የለን። እሞ ምንታይ ክንፍርም እንድሕር ኮይኑሲ ደይበልካዮ ነገር ማለት ዘይተዛረብናዮ ክንፍርም ኣይንኽእልና። ስለዚስ ኣይፍርምን እየ ይብሎም ማለት እዩ። ፈርሚ ጥራሕ ኢሉ ሕጂ ይጭልግመኒ፣ እዝነይ ዚእቲ ይህመኒ። ኣይፍርምን እየ። እንታይ እዩ ትፍርም? ሽዑ እንታይ ኢሉና? ዓደን ትፈልጦ ኢሉና። ኣይንፈልጦን። ዓደን ነይሩ ሽዑ። እወ። ሕጂ ዓደን ደሓን ኪዳ እሞ ምስ ከድክን ዓደን ከቃልዓክን እዩ ገለ ኢሉና። ሕጂ ዓደን ኣብቲ እዋን ዝኸደሉ እቲ ቦታና እዩ ነይሩ ማለትሲ፣ ሌላ ትፋለጡ ኢኹም? ከም መፋለጢ ኢና። ዝያዳ ሕጂ ንጸጋ ከዓኒ ይፈልጣ ማለት እዩ። ከም ምፍላጥ ንፈልጦ እንዲና ንሕና። እወ። ግን ሕጂ እቲ ቦታይ ክፈልጦ ክእል እዩ። ጀማሂር ከም ዝነበርኩስ ኣብቲ ቦታና ስለ ይመላለስ ስለ ዝነበረ ፈልጠና እዩ። ሕጂ ንጸጋ በቃ እንታይ ሽሙ ትኸውን? እንታይ ክንገብር ኢና ትብለኒ? ሓሳው ንብሎ ኣይኮናን ንብሎ። እሞ ንዓይ ከ ትብለኒ? ደሓን ኣጆኺ ኣይኮናን እንድሕር ኢልናስ ኣይኮናን እዩ። እዚኣ እንድሕር ኢልካሲ ወላ ሓንቲ እንታይ ሽሙ ነብል ንብል። ብዝኾነ ኣይመጸናን። ንጽባሒቱ እታ ወረቐት ኣቢናዮም ኣይፈረምናሎምን። ንክስታይ ንኸይድ፣ ንቃኘው ንኸይድ ማለት እዩ። ቃኘው መሊሶምና። ቃኘው ክልተ ለይቲ ማለት እዩ። ሕጂ ኣብታ ክልተ ለይቲ ዘሕደሩና ንሕና እቲ ነገር ሕጂ እንዳኸፍአ ክኸይድ ስለ ዝኽእል ንሕና ኣብዚኣ ስጉምቲ ክንወስድ ኣለና ነብስና ንብል። ክንሕነቕ፣ ብምንታይ ክንሕነቕ? እቲ ኣንሶላና ሕጂ እቲ ዕጻፍ ምሽ ኣሎ? እወ። ተሪር እዩ። መዛዘሚ። ተሪር ስለ ዝኾነ እቲ መዛዘሚ በዚኣ ንዓይ እዚኣ ሓንቲ ትኣኽለኒ እያ፣ እታ ሓንቲ። መሕነቒት። መሕነቒት ሓንቲ ከምዚኣ። ንዓኺ ኸኣ እታ ፍርቂ ናተይን እታ ናትክን ብሓንሳእ ክስታይ ጌርና ንሕነቕ፣ ኣበይ ንሕነቕ? እታ ሽቓቕ። ኣብታ ሽቓቕ ምስ ከድና ሕጂ ነታ ሽቓቕ እቲ ጸረና፣ እቲ ጸረናን ኣብታ ሽቓቕ ኣብታ ባዞ ጠጠው ኢለ ነታ ናይ ሻወር ምሽ ኣላ፣ ንዓኣ ከምዚ ሒዘ ጠልጠል እብል ማለት እዩ። ኣነ ክሕነቕ እኽእል እየ፣ ንዓይ ትጸረኒ እያ። ንዓኺ ትጸረኪ ትጸረክን ከኣ ፈትን እብላ። ሕጂ ምስ ደንጎናዮም እቲ ገዛ ኣይዕጾን እዩ፣ ኣይዓጽዎን እዮም። ፍንስትራ ኣላታ። ጸጋ ከምዚ ተሰቒላ ከላ ምስ ደንጎና ፉት ኣቢሉ ይርኢ፣ ኢሉ ሕጂ ባግ ኣቢሎም መመጹ። ድሮ እቲ ክስታይና ፕላንና ወዲእና ስለ ዝኾንና ክንብል ማለት እዩ። ደሓን ሕጂ ንእቶ። ደፊኦም ሕጂ የውጻና ማለት እዩ። ኣውጺእና እንታይ ክትገብራ ሓሲብክን ገለ መለ ብሎም፣ ዋላ ሓንቲ እንታይ እዚ ኢልና ኢና ንፍትኖ ስለ ደይ ንፈልጦ ኢልናዮ። ወሲዱና ደሓር መጺኦም ሓንቲ ኢዳ ዝሃበት ነይራ፣ ናይ ወያነ እያ። ምሳና ኣምጺኦማ። ሕጂ እንታይ ኢኽን ሕሹኽሹኽ ትብላ ዘለኽን ትብላኒ፣ እንታይ ዲኺ ገዲሹኪ? እንታይ ኮንኪ መጺእኽሞ ኣብዚ ገለ ንብላ፣ ሽዑኡ ኣነ ተማሪኸ እየ ትብለና። ሕጂ ኣብዚኢታ ተወጊኣ ኣላ። ኮፍ ክትብል ኣይትኽእልን እያ፣ ከምዚኣ ኮፍ ትብል። ተወጊእኪ እስኺ ተማሪኽኪ? ከመይ ጌርኪ ትማረኺ? ኮለኛ ከምዚ ንገብር ኔርናሲ፣ ሽዑ ሒዞሙኒ። እዚኣ ግን ናይ ምምራኽ ኣይኮነትን፣ ብድሕሪት እንዲኺ ተወጊእኪ ዘለኺ፣ ትሃድሚ ኢኺ ተማሪኽኪ ተቢልኪ ደላ፣ ኢድኪ ተሂበ ኢኺ መጺኺ ገለ ንብላ። ኖ፣ ኖ፣ ኣይኮንኩን። ሕጂ ብምንታይ ኢኻ መስለካ ኢዳ ከም ዝሃበት ትፈልጣ? መግቢ የምጹላ፣ ፍሉይ መግቢ ንዓኣ። ተረፍ ናቶም ገለ መለ ጸዊዖም ይህብዋ። ንዕነ ብልዓ ትብለና፣ ኣይንበልዕን ኢና ንብላ። ጋዜጣ ህብዋ፣ ተንብብ። ይከናኸንዋ። ይከናኸንዋ። ሽዑ ኣብ መንጎኻ ኣውጺኦም ከኣ የዘራርብዋ። ሓበሬታ። እወ። ሕጂ እንታይ ትብለና? ምድቃስ ኣይንድቅስን እንዲና ደለና። ሕሾኽሾኽ ክንብል ትሰምዓና። እንታይ ኢኽን ሕሾኽሾኽ ትብላ? እታ ኣዴኺ ገዲሽኪ ስቕ ኢልኪ ደቅሲ። እንታይ ኣትዩኪ? እወ። ሓንቲ ነገር ትገብሪ ኢላታ ጸጋ ሽዑ። በዚኣ ጌርና ንሓንቀኪ ኢና። እቲ ኣንሶላና ክስታ ክንገብሮ ከዓ ንፍትን ኔርና እንዲና። ሽዓ ሕጂ ክትሸኒ ዲኺ? ምሽ ከይድኪ ጸኒሕኪ እንታይ ክትገብሪ ትኸዲ ኣለኺ ሽዓ? እሞ ክኸይድ እየ፣ ክኸይድ እየ ምሳኽን። ትኣቱ ምሳና። ኣብቲ ሽቓቕ፣ ኣብቲ ዓይኒ ምድሪ። እወ፣ ትኣቱ። እወ። ኣይትዕጸውኦ ነዚ ሓደ ትብለና። እንታይ ዲኺ ፈቓዲትን ክስታይን ኮይንኪ ኢልና ሕጂ ንዕጽዎ ክልቴና ንኣቱ። እሞ ክነግሮም እየ ትብለና፣ ንገራ ሂዲ። ምኽንያቱ ሲ ዝኾነ ታሽሙስ ጌርና ኣለና ማለት እዩ፣ ይፈልጡ ኣለዉ ማለት እዩ፣ ክስታይ ክንገብር። ሽዑ ዝኾነ ክንገብር ከም ዘይንኽእል መጺኦም ነቲ ዓቢ ማዕጾ ከፊቶም፣ ከይትዓጽዎ እዚ ክሸና ኣለኽን ኢሎምና። ሓንቲ ለይቲ፣ እታ ካልኣይቲ ለይቲ ሽዑ ኣብ ሓንቲ ስእልታት ዘለዎ ቦታ ወሲዶምና ማለት እዩ። ሕጂ ናይ መጀመርታ እትዮምኒ ትፈልጥዎም ኣለዉ ካብዚ ገለ ኢሎምና። ሕጂ ገለ ስእሊ ሓጠቕ እብለካ ናይ ገለ ሰባት ሰንቢደ፣ ሕጂ ትፈልጦ ኣለዋ ማለት እዩ። በቲ ስእሊ ዘሎ ኸዓ ይርእየኒ ኣሎ። በቃ ንፍዕቲ፣ ሕጂ በዚኣ ጌርኪ ገዛኺ ክትከዲ ኢኺ፣ ገዛኺ ትፈልጥዮ ዲኺ ገለ ብለኒ። ኣይፈልጦን። እሞ ደሓን ንሰደኪ ኢና ሕጂ፣ በቃ ኣብታ እንዳ ወዲ ገባእ ትው ኣቢልና ነውጻኪ። ትኸዲ ሕጂ ካብዚኦም እንታይ ሽሙ ትገብሪ። ሕጂ እንታይ እዩ ዝብል እቲ ስእልታት? በፍለጋ ያሉ እርምጃ የተወሰደባቸው ገለ መለ እዩ ድብል እቲ ጽሑፍ። ሕጂ ኣነ ነተን ጽሑፋት ምስ ረኣኹ ነቲ ስእሊ ጥራሕ እየ ዝርኢ ዘለኹ፣ ሰንቢደ። ሕጂ ኣብዚኦም ሲ ትፈልጥዮም ናይ ግድን ኣለኪ ኢሉ ሕጂ ይሃርመኒ። ሃሪምኒ፣ ኣነ ኣይፈልጥን እየ ኢለዮ። ንሕና ሲ ኢለዮ። ነይሮም ዶ? እወ። እወ፣ ሓጠቕታ ነይሩ። ሓደ ሕጂ ዝፈልጦ ገሳይ ዝነበረ ኮይኑ ተሰሚዑና። እወ፣ እወ። ሕጂ ኣነ ኣይብልን እየ ኢለዮ። ኣነ ዝፈልጦም ማዕረ ክንደይ ገሚትካና ናብዚ ኣምጺኻና እየ ዘብል ዘለኹ እምበረይ፣ ኣነሲ ፈሊጠ ኣይኮንኩን። ሕጂ ምስ ሃረመኒ ታሽሙ ክኸውን ማለት እዩ። ሰፊዕኒ። ደሓር ንጸጋ እንታይ ይብላ፣ እንዳወጻና ከለና ንዓኣ ድሕረይ ሲኣ ትኣቱ ስእልታት ኣለዎ ቀሪቦም ከርእዩኺ እዮም። ዝኾነ ምልክት ኣይትግበሪ ኢለያ። እቲ ኣይፈልጥን እየ ኢላቶም። ኣይፈልጥን እየ ሕጂ ክስታይ ትኸውን። ካብኣ ጸኒሖም ማለት እዩ። ሰዓት 4 2 ኸውን ነዚኣ ቆንስላዊ ጉዳያት ደላ ቦታ ናብኣ ይወስዱና ማለት እዩ። ኣብኣ ሕጂ እዚ ቻርተር ናይ ጀማሂር፣ እዚ ቅርጽታት ማለት እዩ፣ ናይ ክፍሊ ናይ ጀማሂር ኣርእዮሙና፣ ናይ ቁጠባ ኣርእዮሙና፣ ናይ ካልእ ናይ ታሽሙ ነይሩ፣ ፖለቲካዊ ቤት ጽሕፈት ገለ ዝብል። ሕጂ መጀመርታ ነታ ናይ ጀማሂር ከፊቶምልና፣ ስሒቕናዮም። እንታይ ኾንኪ ገለ ኢሉኒ፣ ጡፍ ኢሉ ረሳሕ ኢሉኒ። ረሳሕ ጋዕጋዕ ባስኻ ገለ ኢለ ሕጂ ኣነ ጻረፎ። ሕጂ ጸፊዑ ምስ ገደፈና ንኻሰ ኢለ ጽፍዕ ኣቢለዮ። መሲ ግንዱ እዝንኻ ምጸፍዓካ ዝኢትካሲ ኣይተረዳእንን። ወይ ሃመማ ዝዓረፈኒ ኮይኑ ተሰሚዕኒ። ዋላ ሓንቲ ይኮነ። ደሓር እቲ ስእልታት ኣነ ዝኾነ ነገር ድፈልጦ የብለይን ብዛዕባ እዚ። ሽዑ ዕደላ፣ ዕድጊ ገለ ገለ ዝብላ ነይረን፣ ምዕዳል ከዓ ድብል ነይሩ። ኣብዚኣ እየ ኣነ ሕጂ። ካልእ ግን ዚኢታት ግን ኣይፈልጦን እየ ገለ ኢለ። ንሕና ኣብዚኣ ኢና። ግን ረኺቦሞ እዮም እሱ ሕጂ። እሱ ኣለዎም ሓበሬታ። እወ፣ ረኺቦሞ ኣለዉ። እዚኣ ኣብዚኣ ኢና ንሕና ዓደልቲ ኢና፣ ካልእ ንፈልጦ ነገር የብልናን። እወ፣ ካብታ መትከልክሲ ክትብል የብልክን፣ እወ። እቲ ስለ ዝሃረመና፣ ሓሪቑ ዛረብ ስለ ዝነበረ ከዓኒ እንታይ ሽሙ ኮይኑ፣ እቲ ሓደ ሰምዖ፣ ሕጂ ሓደ ርጉድ ኢሉ እዩ ሕፅር ኢሉ ኦርኒክ ክንመልእ ማለት እዩ። እንታይ ኮንክን ፖለቲካ ደይ ትጥቀማ? እንታይ ስቕ ኢልክን ገለመለ ኢሉና ትግርኛ። ጽቡቕ። ፖለቲካ ተጠቐማ ኢሉና። ኣይንጥቀምን ንሕና እቲ ሓቂ ኢና ንዛረብ ዘለና ኢልናዮም። ካብዚኣ ሕጂ ንቤት ማእሰርቲ ሓዝሓዝ የእትዮሙና ማለት እዩ። ኣብ ሓዝሓዝ ከ እንታይ ከመይ ነይሩ እቲ መርመራ?